ሓድሽ ጅግና፣ ዓይኒ ዓለም ዓሲሉ፣ ካባ ዓወት ተኸዲኑ፣ ኣፍሪካዊ ኮኾብ ኮይኑ። ወዲ ግርማይ ኣብ ቱር ዲ ፍራንስ ጥራይ ኣይኮነን ተዓዊቱ። ብሳሙኤል ገብረብርሃን። ብዓወታት ቢንያም ግርማይ መን እሞ ጸባ ዘይሰተየ? ሓበን ስድራ ቤቱ፣ ሓበን ገዛውቱ፣ ሓበን ከተምኡ፣ ሓበን ሃገሩ፣ ግርማ ኣህጉር ኮይኑ። ቢኒ። ዓወት ቢንያም ግርማይ ኣብ ቱር ደ ፍራንስ ግን እንታይ እዩ ትርጉሙ? ኣበይ እዩ ዝትንክፈና? ምስ ህይወትናኸ ብኸመይ መንገዲ ነተኣሳስሮ? ነዞም ሕቶታት ክምልስ ኣብ ዝፈተንክሉ፣ ቢንያም ግርማይ ኣብ ቱር ዲ ፍራንስ ጥራይ ኣይኮነን ተዓዊቱ ኣብ ዝብል መደምደምታ በጺሐ። እዋእ፣ ኣበይ ደኣ ካልእ? ዝብል ሓታቲ ጎፍ ክብለኒ ምዃኑ እኣምን። ወዲ ግርማይ ብዝያዳ ኣብ ኣተሓሳስባና እውን ግርም ተዓዊቱ እዩ። ብኸመይ ኣገባብ ናብ ዝርዝሩ ክሰግር እየ። ቅድሚኡ ግን ቢኒ ኣብ ህጻንነቱ ክስእሎ ፍቐዱለይ። ቅድሚ 24 ዓመታት፣ ህጻን ቢኒ ብወላዲቱ ዝተገብረሉ ክንክን ቅጅል ይብለኒ። ኣብ ሕቑፎ ተሸጒጡ፣ ሓደ መዓልቲ ኣብ ቱር ደ ፍራንስ ዘዐውቶ ጸባ ካብ ወላዲቱ ክስሃሎ እረኣየኒ። ካብ ፍሑኽ ሓሊፉ ታተ ምስ ጀመረ፣ ኣባላት ስድራ ቤቱን ፈለጥቱን ታተ፣ ታተ ክብልዎ እንከለዉስ፣ ሕጂ እሞ ሳልዩኒ፣ ሓደ መዓልቲ ግን ፈረንሳ ኣብ ዝብልዎ ሃገር ኣእጋረይ ታሪኽ ክሰርሓ ክትርእይወን ኢኹም ዶ ይብሎም ነይሩ ኸውን? ብሽኮቲ ዶ ካረሜላ ሕሸካ? ተባሂሉ ክሕተት እንከሎ፣ ብሽክለታ እየ ዝደሊ ነይሩ ይኸውን እምበር መልሱ። ከይዕንቀፍ ከይስበር፣ ከይወድቕ ከይልሕጸጽ፣ ብወለዱን ስድራ ቤቱን ዝተገብረሉ ሕንቃቐ፣ ሕንቃቐ ጥራይ ኣይኮነን ዝነበረ። ዓለም ኣዛሪቡ፣ ስም ሃገሩን ህዝቡን ዝኹልዕ ሰብ እዮም ዝሰርሑ ነይሮም። ኣብ ዓለማዊ መድረኽ ውድድር ብሽክለታ ተኣምር ዝሰርሕ ሰብ እዮም ንዓለም ዝቕርቡላ ነይሮም። ቢኒ እንቋዕ ተሰርሐ። ዓወታት ወዲ ግርማይ ከመይ ንፉዓት ወለዲ ንኸውን ግርም ምሂሩና እዩ። ቢኒ ካልእ ዓይነት ሰብ ኮይኑ ክዓቢ ተኽእሎ ነይሩ እዩ። ካብ ሓዲድ ኣላጊሱ ፈጺሙ ንነብሱ እውን ዘይጠቅም ሰብ ኮይኑ ክርከብ ምኸኣለ እኮ። መጉሃዪ ወለዱን ፈለጥቱን ክኸውን ይኽእል ነይሩ። ከም ሰቡ ተራ ንፉዕ ጥራይ እውን ምኾነ። ወይ እውን ከም መብዛሕትና ኣይ ንፉዕ ኣይ ሕማቕ ኮይኑ ዓለም ምሓለፋ። ካብ መንጎ እልቢ ዘይብሉ ኣማራጺታት ግን ድንቂ ሰብ ኮይኑ ተረኺቡ። ወዲ ግርማይ። ስድራ፣ ሓውቲ፣ ሓው፣ ጎረቤት፣ ዓርከ መሓዛን ሕብረተሰብን እንታይ ማለት ምዃኑ ቱር ዲ ፍራንስ 2024 ደጊሙ ኣዘኻኺሩና። ዓወት ወዲ ግርማይ ከኣ መመሊስና ንፉዓት ወለዲ ክንከውን ንኣተሓሳስባና ኣሐዲሱ፣ ቢኒታት ሓቒፍና ንሓድር ከይንህሉ ቤትና ከም እንፍትሽ ገይሩና። ዝኾነ ፍጻመ እንተ ዘይተርጒምካዮ፣ ፍጻሜ ጥራይ ኮይኑ እዩ ዝሓልፍ። ዓወት ወዲ ግርማይ ኣብ ህይወትና ብኸመይ መንገዲ ይትርጎም ኢልና እንተ ሓቲትና ኸኣ ቅቡል እዩ። ብዘይ ቀልዓለም፣ ወዲ ግርማይ ካብ ኣፍንጫና ኣርሒቕና ነዊሕ ክንሓስብን ዓቢ ክንሓልምን ኣዘኻኺሩና እዩ። ኪንዮ ጸቢብ ጸቢብና፣ ነቶም ግዜና ኣብ ቀንጠመንጥን ትርከ ምርክን እነጥፍኦ ርእስና ከም እነድንን እዩ ገይሩና። እቶም ኣንጭዋ ሓለፈት፣ ድሙ ተዓንቀፈት ዝዓይነቱ መጥፍኢ ግዜ ዝውዕሎና ኣተሓሳስባና ክንእርም ተደሪኽና። ነቶም እከለስ ከም ዝገበረ፣ እከሊት እምበር ከም ዝደገመት እናበልና ብዘይምልከቱና ደቀቕቲ ጉዳያት ውዒልና እንሓድር ከኣ እሞ ብህጹጽ ብህጹጽ ተበራበሩ እዩ እቲ መልእኽቲ። ግዜኹም ኣብ ምንታይ ተጥፍእዎ? ምስ መን ኢኹም ክትወዳደሩ እትውዕሉ? ንመን ክትበልጹ እዩ ትልምኹም? ክንዲ ጣፍ ዶ ክንዲ እምባ እዩ ሕልምኹም? ካብ ዓንኬል ከባቢኹም ኣርሒቕኩም ተማዕድዉ ዶ? ወይስ ኣብ እትመልክዎ ውሑድ ጉዳያት ጥራይ ኢኹም ሕልኽልኽ እትብሉ? ዝብሉ ብዙሓት ወሰንቲ ሕቶታት እዩ ጋቢዙና ወዲ ግርማይ። ኣይከኣልን እዩ። ኖ፣ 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 ኣይከውንን እዩ ዝብሉ ቃላት ኣብ መዝገበ ቃላተይ ቦታ የብሎምን ኢልና። ሰብ ዓቢ እንተሓሊሙ፣ ካብ ሕልሙ ዝዓቢ ከም ዝረክብ ብቓልን ግብርን ኣመስኪሩ ቢኒ። ሓይሊ ዓቢ ሕልሚ ድማ ኪዱልና። ሕልሚ መኣዝን ከም ዘየስሕት፣ ሕልሚ ዕቑር ዓቕሚ ከም ዘብርኽ፣ ሕልሚ ቀዳምነታት ክንሰርዕ ከም ዝሕግዝ፣ ሕልሚ ንስራሕ ክብሪ ከም ዝውስኽ፣ ሕልሚ መጻኢ ከም ዝትንበይ፣ ሕልሚ ጻዕሪ ከም ዝጠልብ ኣብነት ኮይኑና ቢኒ። ትብዓትን ድፍረትን ከኣ እባ ኣዘኻኺሩና። ብትብዓት ዘይድፈር ኣብ ዝመስል ዓውዲ ብኸመይ ጅግንነት ይፍጽም ቤላ ኣብነት ኮይኑ። ሎሚ መቸም ፍርሂ ከነወግድ እዩ ተሓቢሩና ዘሎ። ዓወታት ቢኒ ኣብ ዝኾነ ዓውዲ ብሉጻት ምስ ዝበሃሉ ተወዳደርቲ ከም እንዕወት እዩ ኣረጋጊጹልና። ኣብ መዳይ ሕርሻ፣ ኣብ ስነ ጥበብ፣ ኣብ ሕክምና፣ ኣብ ቴክኖሎጂ፣ ኣብ ምህንድስና፣ ኣብ ምሕደራ፣ ኣብ ፖለቲካ፣ ኣብ ምህዞን ሰንዓን፣ ኣብ ውትህድርና፣ ኣብ ጋዜጠኛነት፣ ኣብ ዓውዲ ሕጊ፣ ወዘተ ወዘተ። ናይ ዓለምና ብሉጻት ምስ ዝበሃሉ ገጢምና ዝበለጽና ክንከውን ከም እንኽእል እዩ ቢኒ ኣበራቢሩና። ዘመኑ ዘመነ ዓቢ ሕልሚ እዩ። ክንዕወተሉ ኣይንኽእልን ኢና እንብሎ ዓውዲ ክህሉ ከም ዘይክእል እዩ ደጊሙ ደጋጊሙ ተረጋጊጹ ዘሎ። ኣብ ካልኦት ጽላት እውን ቢኒታት ክንፈጥር ኢና ንሕተት ዘለና። ኣብ ሓደ ኣጋጣሚ መራሒ መደብ ነቲ መደብ ብቋንቋ እንግሊዝኛ ክመርሖ ጀመረ። ጸኒሑ ግን ምናልባት ዶ ከምቲ ዝሓሰቦ ኣይኮነሉን ግዲ ኮይኑ፣ "እዛ እንግሊዝኛ ኸኣ ክኢልካ ኣይከኣልን ድዩ?" ብምባል ዘረብኡ ብትግርኛ ክቕጽሎ ዝከረኒ። ዘይናይ ኣዴኻ ቋንቋ እሞ ብኸመይ መንገዲ እዩ ብቐሊል ክከኣል? ኣብዚ መዳይ እዚ እውን ወዲ ግርማይ ኮነ ኢሉ ዝተዳለወ እዩ ዝመስል። ቢኒ ንቋንቋ እንግሊዝኛ ጽቡቕ ክመልኮ ምኽኣሉ ጥራይ ኣይኮነን እቲ ዘገርም። በቲ ቋንቋ ኣቢሉ ዝገለጾ ሓሳብ እውን ዘደንቕ እዩ። ኣብ ቱር ደ ፍራንስ ክዕወት ምዃኑ ፈሊጡ። ድሕሪ ዓወቱ ብኸመይ ኣገባብ ልዙብ ቋንቋ እንግሊዝኛ ክዛረብ ይኽእል እውን ግቡእ ልምምድ ዘካየደ እዩ ዝመስል። ንኹሉ ብብቕዓት ተዳሊኹም ጽንሑ ኢሉና። ኣገናዕ ቢኒ። ዓወታት ወዲ ግርማይ ንሃገርና ኤርትራ ዓይነ ስሕበት ዓለም ክትከውን ኣብቂዕዋ እዩ። ብዛዕባ ኤርትራ ምስ ኲናትን ዘይርጉእነትን፣ ምስ እገዳን ድሑርነትን ጥራይ ኣተኣሳሲረን ከጋውሓ ዝጸንሓ ዓበይቲ ማዕከናት ዜና ዓለምና ድሮ ቅኒተን ፈሪሱ ተራእዩ። ብኸመይ መንገዲ ኤርትራ ከምዚ ዝኣመሰለ ጅግና ከተፍሪ በቒዓ ዝብል ሕቶ፣ ሕቶ ኩሉ ዓለም ኮይኑ ተገቲሩ ኣሎ። ኣብዚ ግዜ እዚ ውድድር ብሽክለታ ብናይ ገዛእ ርእሱ ስነ ፍልጠት እዩ ዝምራሕ። በዚ ስነ ፍልጠት እዚ ድማ እዩ ምስ ውድድራት ብዝተኣሳሰር ኣብ ግምታት ይብጻሕ። ዓወት ወዲ ግርማይ ንስነ ፍልጠተኛታት ቱር ደ ፍራንስ ኣገሪምዎም ጥራይ ዘይኮነስ ኣሰንቢድዎም እውን እዩ። ቢንያም ናብዚ ደረጃ ክበጽሕ ዝተለማመደሉ ጽርግያታት ከመይ ዝኣመሰሉ እዮም? ካብ ምንታይ ተበጊሱ እዩ ናብ ከምዚ ዝኣመሰለ ብቕዓት ክሓኩር ዝኸኣለ? ንቢኒ ዝሰርሐ ንፋስን ኣየርን ከ ከመይ ዝበልዎም እዮም? ዝብሉን ካልኦት ሕቶታትን ስነ ፍልጠተኛታት ብሽክለታ ዓለምና መልሲ ከዳልውሎም ይሕተቱ ኣለዉ። ጽርግያታትኩም ክንለማመደሉ እባ ፍቐዱልና ብዝብላ ጋንታታት ክንሽገር ምዃንና ካብ ሕጂ ንዳለወሉ። ብኽብረትኩም ግዳ ካብ ዝውቱር መግብታትኩም እባ ኣካፍሉና ዝብላ እውን ኣይክሰኣናን እየን። ሕማም ደኣ በሃል። ነዘን ዓደስናን ሽሮናን ደኣ ከኽብራልና እምበር። ዓለም ምስጢር ዓወት ወዲ ግርማይ ክትፈልጥ ኣብ እትድህስሰሉ ድማ ንእግረ መንገዳ መንነት፣ ባህሊ፣ ምስጢርን ሕላገትን ክብርታት ኤርትራውነት ክገሃደላ እዩ እሞ ድርብ ረብሓ እዩ። ዓብዪ እንተሓሲብካ ካብ ዝሓሰብካዮ ዝዛይድ ዕጽፍታት ዓብዪ ከም እትረክብ ደጊሙ ተረጋጊጹ ኣሎ። ብግብሪ ኣዘኻኺሩና ቢኒ። ዓወት ቢኒ ንዓና እምበኣር ሕልሚ ኣይተንእሱ፣ ክንዲ እምባ ሕለሙ። ውድድርኩም ኣከባቢኹም ምስ ዘለዉ ጥራይ ኣይትሕጸርዎ። ዝገበርኩሞን ዝበጻሕኩሞን ዘይብልኩም መሬት ኣይትጽርና ኣይትበሉ። ኣብ መንጎኹም ብዝህሉ ቁም ነገር ብዘይብሉ ትርከ ምርኪ ውድድራት ጸዓትኩም ኣይተህልኹ። ተተሓሒዝኩም ናብ ቅድሚት እምበር ሕድሕድ ተጓቲትኩም ንድሕሪት ኣይትጋልቡ እዩ እቲ መልእኽቲ። ኣንቱም ሰባት፣ ወዲ ግርማይ ከምዚኢታት ክንሓስብ ደሪኹና ኣሎ። ስለዚ ድማ እየ ወዲ ግርማይ ኣብ ቱር ዲ ፍራንስ ጥራይ ኣይኮነን ተዓዊቱ ዘበለኒ። ኣብ ኣተሓሳስባና እውን ግርም ተዓዊቱ እዩ። ቢኒ ኣብ ቱር ዲ ፍራንስ ጥራይ ዘይኮነ ኣብ ቱር ደ ላይፍ እውን ተዓዊቱ እዩ ኢልና እንተደምደምናዮ እውን ልክዕ እዩ። ከም ኣብነት ክጥቀስ ድማ ብቑዕ እዩ። ንኣተሓሳስባ ዝትንክፍን ናብ ቅኑዕ ዘማእዝንን ግብራዊ ብቕዓት እንተሪእኻ ደኣ እሞ ብኣፍንጫ ካብ ምቕባል ሓሊፍካ ካልእ ምርጫ የለን። ዕዉት ኩሉ ግዜ ኣብነት እዩ። ቢኒ ኣብነት ኮይንካና ኢኻ እሞ ኣብነት ኣይትስኣን ክንብለካ ንፈቱ። ኣዚና ነመስግነካ ሳሙኤል ገብረብርሃን። ኣንበሳ ኤሪትራ፣ ኣንበሳ ኣራራትና፣ ብሳሉ ዓወት ተገዚምና። ኣንበሳ፣ ኣንበሳ ናይ ኣፍሪቃ ሓበን፣ ንጉስ ተባሂሉ ናይዚ ዘበን። ከም ታሪኽ ኣሕዋቱ ታሪኹ ፈጢሩ፣ ኣብ መዝገብ ዕዉታት ዓስሩ ኣንቢሩ። ዮሃና ጨፋሎ ዓወት ክደጋግም፣ ተጠማቲ ኮይኑ ኣንበሳ፣ ኣንበሳ፣ ኣንበሳ። ኣንበሳ ኤሪትራ፣ ኣንበሳ ኣራራትና፣ ብሳሉ ዓወት ተገዚምና። ኣንበሳ፣ ኣንበሳ ናይ ኣፍሪቃ ሓበን፣ ንጉስ ተባሂሉ ናይዚ ዘበን። ደጊምና ሰላም ክቡራት ተኸታተልቲ መደባት ድምፂ ሓፋሽ ኤርትራ። ሕጂ እምበኣር ካብዚ ቀጺልና ክሳብ ሰዓት 9:30 ብምኽንያት ድሙቕ ስነ ስርዓት ሎሚ መዓልቲ ዝተገብረ ኣቀባብላ ፕሮፌሽናል ተቐዳዳማይ ብሽግለታ ቢንያም ግርማይ ንናይ ዮሃና መልእኽቲ ኢና ግዜና ክንውፍዮ። ቴሌፎናትና 200266 ከምኡ ድማ 201818 እዩ። በዚ ሎሚ መዓልቲ ዝተገብረ ድሙቕ ኣቀባብላ ስነ ስርዓት ዝተሰማዓኩም ሓጎስን ደስታን ክትገልጹ ትኽእሉ ኢኹም። ድሕሪ እዛ ግጥሚ ቴሌፎናትኩም ክንቅበል ኢና። ካብ ምውላደይ የኹርዓኒ፣ የሐብነኒ፣ ህዝቢ ኤሪትራ ናይ ጸለምቲ ኣውራ። ኤርትራ ነጊሳ ብቢኒ ኣንበሳ። ቢኒ ኣብ ፈረንሳ ታሪኽ ሰኒዱ፣ ጅግና ኤርትራዊ ብዝብል ተናኢዱ፣ ዝነበሮ ሕልሚ ተጋሂዱ። ዓለም ኣዛሪቡ ኣብ ዙር ፈረንሳ፣ ኣፍሪቃ ኮሪዓ ዓሊላ ተሓጒሳ፣ ኤርትራ ተሓቢና ተመጒሳ፣ ዳግማይ ኮሊዓቶ ዓወት ዳንኤል መሊሳ። መሰረት ዓወት ግን ኣሎ ናይ ጥንቲ፣ ክንዝክሮም ናይ ኣርባዓታት ተቐዳደምቲ፣ ኣብ ኣስመራ ንኢጣልያውያን ሰዓርቲ፣ ኣብ ኦሎምፒክ ጀጋኑ ተወዳደርቲ፣ በዓል ዳንኤል መርሃዊ ናይ ፈረንሳ ተቐዳደምቲ፣ ቢኒ ኣድሚቕዎ ኣሎ ብቐጠልያ መብራህቲ፣ ኣብነት ኮይኑ ኣሎ ነዞም ወለዶ ፈረይቲ። ቢኒ ስራሕ ቅያ ኣብ ፈረንሳ ዝወደያ ቀጠልያ ማልያ ካብ ዝባኑ ከየውፅኣ ጸወታ ተወዲኣ። ሽዑ ጸሓይ ኤርትራ ኣብ ፈረንሳ በሪቓ፣ ዓለም ኩላ ስም ኤርትራ ኣድሚቓ። ኣብ ኣፍሪቃ ቀዳማይ ቦታ፣ ኣብ ኢጣልያ ጅሮ ናይ ቦላታ፣ ኣብ ፈረንሳ ቀጠልያ ወናኒታ፣ ንኣፍሪቃ ኮይናላ ኣብነታ፣ ኣርሓቶላ እቲ ሕዙእ ባይታ። ኣንታ እዛ ሃገርና ክንደይ ተዓዊታ፣ ሳላ ቢኒ ኣንበሳ ኣብ ዓለም ስማ ኣንጊሳ። እወ፣ ሳላ ቢኒ ኣንበሳ ኣብ ዓለም ስማ ኣንጊሳ። ግርማይ መንግስቶም። ክቡራት ተኸታተልቲ፣ ከምቲ ኣቐዲምና ዝሓበርናኩም፣ ሕጂ ብምኽንያት ድሙቕ ስነ ስርዓት ናይ ሎሚ መዓልቲ ዝተገብረ ኣቀባብላ ፕሮፌሽናል ተቐዳዳማይ ብሽግለታ ቢንያም ግርማይ ንዮሃና መልእኽቲ መስመርና ከፊትና ኣለና። ድሮ ቴሌፎናት ይድወለና ኣሎ። ብቐጥታ ናብቲ ቴሌፎናት ክንኣቱ ኢና። ሓጎስኩም፣ ደስታኹም፣ ዝተሰማዓኩም ኩርዓት ክትገልጹ ትኽእሉ ኢኹም። ሄሎ፣ ሄሎ፣ ሄሎ። ሄሎ፣ ሄሎ። ሰላም፣ ናብ ድምፂ ሓፋሽ ቀዳማይ ደዋሊ መን ክብል? ነቢ ይበሃል። ነቢ ካበይ? ካብ ኣስመራ። ነቢ፣ ኣትሕት ተብላ እታ ቴሌፎንካ። ኦኬ፣ ኣትሕቲ ኣለኹ። ሕራይ፣ ቀጽል ነቢ። ብዛዕባ ቢንያም ግርማይ፣ ብጣዕሚ ኢና ተሓጒስና። ንዕኡ ኸዓ፣ ጥዕና፣ ምስ ስድራ ቤቱ፣ ምስ ኩሎም፣ ደቁ፣ ሰበይቱ፣ እንደገና ንምሉእ ህዝቢ ኤርትራ ኸዓ እንኳዕ ሓጎሰካ ይብል። ነቢ፣ እስከ ከመይ ረኺብካዮ እቲ ክልተ መድረኻት? ቢንያም ኣብቲ ቱር ደ ፍራንስ ቀዳማይ ክወጽእ ከሎን ሕጂ ከኣ ሎሚ መዓልቲ ንምቕባሉ ዝተገብረ ስነ ስርዓትን ከመይ ረኺብካዮ? እቲ ኣብ ክልቲኡ ኣጋጣሚታት ዝነበረ ሓጎስ ከመይ ትገልጾ? ኣነ እኳ ብሽክለታ ብዙሕ ተዓዛባይ ኣይነበርኩን። ናይ ቢንያም ግርማይ፣ ማለት ንሱ ኣብ ቱር ዲ ፍራንስ ምስ ተሳተፈ፣ እወ። ብጣዕሚ እዩ ልበይ ቀስቂስኒ፣ ምሻሎ ንኽርኢ ብሽክለታስ ኣተባቢዕኒ ማለት እዩ። እወ። እቲ ሓጎሰይ ከዓ ክፀሮ ኣይከኣልኩን፣ ሓቂ ዘረባ። ብጣዕሚ በቃ ቢንያም ግርማይ ሕጒስና እዩ። ኣብቲ መጀመርያ ስምዒትና ምቁፅፃር ኣቢልና፣ ኣብቲ ካልኣይ ብሽክለታ ማዕረ ክንደይ ስምዒታዊ ፀወታ ምዃኑ፣ ከመይ ጌርካ ከም ዝፅወት እውን ኣፍሊጡና። ሕጂ እቲ ቀንዲ ዘሐጎሰካ እንታይ እዩ? ማለት ኣብ ቱር ዲ ፍራንስ ባንዴራ ኤርትራ ኣንበልቢላ፣ ስም ኤርትራ እውን ደሚቑ ወፂኡ እዩ። ስለዚ እቲ ዓወት ኣብኡ እንታይ እዩ? እቲ ፍቕሪ ሃገር ድዩ ሕጒስካ? እቲ ኤርትራ ከምኡ ኢላ ደሚቓ ብምውፃእ ድዩ ሕጒስካ? እስከ ገለ በለና። ሓቂ ዛረብ፣ ቀዳማይ ነገር፣ ቱር ዲ ፍራንስ ልክዕ ከምዚ ናይ ኤሮጳ ፀወታ ጥራሕ እዩ ዝመስለና ነይሩ። እዋ። ሕጂ ግን ቢንያም ግርማይ፣ ወላ እውን ኤርትራዊ ቢንያም ግርማይ ኩሉ ይከኣል ምዃኑ፣ ኩሉ ይብጻሕ ምዃኑ፣ ኤርትራዊ ከዓ ኩሉ ይኽእል ምዃኑ እዩ ኣርእዩና ማለት እዩ። ኣብ ዝኾነ ዓምዲ ኔቨር ጊቭ ኣፕ፣ ቫይታሚን ኤን ዝበላ ብጣዕሚ እያ ናይ ብሓቂ፣ ሓቂ ብሓቂ ቫይታሚን ኤን፣ ኣብ ዝኾነስ ይከኣል ምዃኑ እዩ ሓቢሩና። ስለዚ ዓበየ ትምህርቲ እዩ ሂብና ዘሎ። ከምቲ ዝበልካዮ ንብዙሓት ኤርትራውያን ብመንገዲ ቢንያም ግርማይ ናይ ስፖርት ስምዒት ከም ዝሓድረና ኮይንና ኣለና ኣብዚ ግዜ እዚ። የቐንየልና ነቢ፣ ቀዳማይ ደዋሊኻ ነመስግነካ። ሄሎ፣ ሄሎ፣ ሄሎ። ክቡራት ተኸታተልቲ፣ ክትድውሉ ከለኹም ረድዮታትኩም ኣትሕት ኣቢልኩም ወይ ካብ ረድዮታትኩም ርሒቕኩም እንተደወልኩም ተመራጺ ይኸውን። ብድምፂ መታን ክንረዳዳእ። ቴሌፎን ኣሎ። ሄሎ፣ ሄሎ። ቴሌፎናት ድወለና ኣሎ። ሄሎ፣ ሄሎ። መርሓባ። ሰላም፣ ከመይ ምሲኻ? መን ክብል? መርሓባ፣ ሕሩይ ተኽሉ ይበሃል፣ ካብ ተኹንድያ። ሕሩይ ተኽሉ። እዋ። ሕሩይ ተኽሉ፣ እስከ ሎም መዓልቲ ምናልባት ተኸታቲልካዮ ትኸውን እዚ ዝነበረ ድሙቕ ኣቀባብላ ስነ ስርዓት ናይ ፕሮፌሽናል ተቐዳዳማይ ቢንያም ግርማይ? እዋ፣ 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 ብልክዕ። እሞ ከመይ ረኺብካዮ? ብርሑቕ ኬንካ እቲ ስምዒት ከመይ ነይሩ? መጀመርታ እንቋዕ ሓጎሰና ቢንያም ኣብዚ ደረጃ ናይ ቱር ዲ ፍራንስ ከምዚ ዓይነት ዓወት ምንጽብራቑ ብጣዕሚ ዘሐጉስ ነገር እዩ። ኣነ እኳ ሓቂ ሓሽ ብረድዮ ሕጂ ናይ ምሸት እንድየ ዝሰምዓ ዘለኹ። እዋ። ኣቐዲመ እውን ኣብታ ናይ መወዳእታ ኩሉ መደባተይ ገዲፈ ንከተማ ኣትየ ክርኢ ተዓዚበ ነይረ። እዋ። ናይ ብሓቂ ዘኹርዕ ነገር እዩ። ኣብቲ ዓይነት ብረኸ ዓቐብ፣ ኣብቲ ዘይሕኮር ዝመስል ናይ ኤውሮጳ ርኢኻ ናይ ጸዓዱ ጥራሕ ኮይኑ ተሓፊሩ ዝነበረ ከምዚ ዓይነት ኣፍሪቃዊ ዜጋ እሞ ናብዚ ደረጃ ምብጽሑ ዮሃና ንመላእ ህዝቢ ኤርትራ ሻዕብያ ዮሃና በሎ። ሻዕብያ መን ምዃኑ ዓለም እውን ፈሊጣቶ። ዘይሓደ ውላድ ሻዕብያ እዩ። እዋ፣ ጽቡቕ ኣለኻ። ናይ ብሓቂ ዘኹርዕ ነገር እዩ፣ ዘኹርዕ። ወዲ ጀጋኑ ጅግና እዩ። ብዘይ ቀል ዓለም ቅድሚኡ በዓል መርሃ ቅዱስ፣ በዓል ናትናኤል፣ ኩላቶም እውን ኣዝዮም ሓይሎም ጸኒሖም እንድዮም። ናይ ሳይክል ሲ፣ ብዙሓት ተንተንቲ ናይ ስፖርት ኣብ ኤርትራ ክዛረቡ ከለዉ ካብ ቀደም ክሰሩ ዘለዎን ሓያል ምንባሩ ኣግሂዱ። ሕጂ ካብ ሕጂ ንደሓር ከምቲ ዓንተ ወይ እንታይ ሰምዕ ነይረ ሓጅ መጀር ካብ ኣቑርደሲ ናይ ኣህጉር ኣፍሪቃ ዘይኮነስ ናይ ዓለም ኢና ሕጂ ወዲእና ኢና። ካብ ኣህጉር ኣፍሪቃ ናብ ናይ ደረጃ ዓለም ዝዓበየ ዓወት ርኢኻ ናይ ሙሉእ ብሙሉእ ምቁፅፃር እንተዘይኮይኑ ነዚ ከባቢ ናይ ብሓቂ ኣብ ጋቦን ርኢናዮ፣ ኣብ ናይ ኣልጀርያ ርኢናዮ፣ ኣብ ኩሉ ዕዉታት እንዳኾኑ ስለ ዝመፁ እሞ ከዓ ቢንያም ነቲ ዘይሕኮር መበል 110 ናይ ዓመት እዩ ናይ ኣፍሪቃ ከምዚ ዓይነት ዓቢ ክብርን ዝናን ኣውሂብዋ ዘሎ ንኤርትራ ከዓ ልዕሊ ዓቐን፣ ልዕሊ ዓቐን ብጣዕሚ ዘሐጉስ ነገር እዩ። ኣብቲ ናይ መወዳእታ ናይ ፍራንስ ኣነስ ባንዴራ ናይ ኤርትራ ጥራሕ ኣብ ዝተወሰነ ግዜ ርእየ ኣብቲ ጎደናታት እወ። ኩሉ እንትንኡ ናይ ኤርትራ ጥራሕ ክትርኢ ከለኻስ ናይ ብሓቂ ብዘይ ቀል ዓለም ኣብ ህይወተይ ገለ ነገር ተዘርእኒ ብዘይ ቀል ዓለም ክነግረካ ሓጎስ ልዕሊ ዓቐን ፍስሃ። እሞ ኸኣ ኣብ መላእ ኤውሮጳ ኣብቶም ርኢኻ ንሕና ኢና ዝለዓለ ዋንነት ናይዚ እንዳበሉ ዝምክሑ ዝነበሩ ከምዚ ዓይነት ሰብ ኣብ ደረጃ ዝብጽሑ ናይ ብሓቂ ዘሐጉስ ነገር እዩ። ዕድመ ይሃቦ። እዞም ብሕጂ ዝቕጽሉ ከኣ ኪንኡ ክስጉሙ ተስፋ እገብር። ስለዚ ሕሩይ ተኽሉ ካብ ቶምብያ ነመስግነካ። ከምቲ ካብ ሓሳባትካ ዝተረዳእክዎ ኤርትራ ኣብቲ ንዓኣቶም ጥራሕ ዝተሓዝአ ቦታ ክብሪ ኢሎም ዝሓስብዎ ከይፈተዉ ስም ኤርትራ ከድምጽዎ እሞ ኸኣ ብፍቕሪ በቲ ንሳቶም ዝኣምኑሉ ስፖርት ስም ኤርትራ ደሚቑ ብምውጽኡ እሱ እዩ ዝያዳ ሓቢንካ እሞ፣ እዚ ኸኣ እቲ ፍቕሪ ሃገር ምዃኑ ንነፍሲ ወከፍ ኤርትራዊ፣ ብፍላይ ከኣ እዚ ሎም መዓልቲ ካብ ሰዓት 8 ክሳብ ፋዱስን ፈረቓን ኣቢሉ ኣብ ከተማ ኣስመራ ዝተኻየደ ጽምብል፣ ብርግጽ እቲ ኩሉ ኣብኡ ዝመጸ ህዝቢ ፍቕሪ ሃገሩ ብመንገዲ ቢንያም ግርማይ ዝተጨበጠ ዓወት ናቱ ክብሪ፣ ናቱ ዓወት ምዃኑ ተረዲኡ ውዒሉ ኣሎ እሞ፣ ነመስግነካ ሕሩይ፣ የቐንየልና። ሕጂ ቴሌፎን ኣሎ፣ ክቡራት ተኸታተልቲ፣ እቶም ድሒርኩም ሬድዮ ዝኸፈትኩም፣ ምናልባት ቴሌፎን ክደግመልኩም እየ፣ 200266፣ ከምኡ ድማ 201818 እዩ። ቴሌፎን ኣብ መስመር ክነእትወኩም ከለና፣ ብዝተኻእለ ወይ ካብ ሬድዮታትኩም ርሕቕ በሉ፣ ወይ ድማ ኣጥፍእወን ኢኹም። ሄሎ? ሄሎ? ሄሎ፣ ሄሎ፣ ሰማዓካ ኣለኹ። ሄሎ። ሄሎ። ሰላም፣ መርሓባ። ሰላም። ከመይ ኣምሲኻ? ሬድዮ ኣላትካ ኣትሕታ። ሄሎ። ኣለኻ ዶ ደዋሊ መስመር? ካብ መስመር ወፂኡ ኣሎ መስለኒ ደዋሊ። ሄሎ። ሄሎ። ሰላም። ሰላም፣ ከመይ ኣምሲኹም? ሰላም፣ መርሓባ፣ ከመይ ተምሲ፣ መን ክብል? ሚካኤል ኣብርሃም፣ ኣሮን ዓንዳይ፣ ከመይ ኣምሲኹም? እንኳዕ ሓጎሰና። መርሓባ ሚካኤለ፣ ከመይ ኣምሲኻ? ሰላም እዩ፣ ሰላም እዩ። ሓራይ እስከ ሚካኤለ፣ ናይ ሎም መዓልቲ ፍሉይ ሓጎስ እዩ። ልክዕ ከምቲ ኣብቲ ውድድር እናተኻየደ እንከሎ ነስተማቕሮ ዝነበርና ሓጎስ፣ ናይ ሎም መዓልቲ እውን ክግለጽ ዝከኣል ኣይነበረን ብሓቂ። ምናልባት ተኸታቲልካዮ ትኸውን፣ ርኢኻዮ ትኸውን፣ ኣብኡ እውን ነይርካ ትኸውን። ብቓላት ክግለጽ ኣይክእልን እዩ። እስከ ሚካኤለ፣ እንታይ እዩ ኣሐጒስካ ኣብዚ ዓወት እዚ፣ ኣብዚ ድሙቕ ስነ ስርዓት ኣቀባብላ? ብሓፈሻ ኣብ ልብኻ ዝተሰማዓካ እንታይ እዩ? ክገልጾ ኣይክእልን እየ። ፍሉይ፣ ፍሉይ እዩ። ነዚ ዓዲ ቢንያም ምዃኑላ እዩ። ቢንያም፣ ቢንያም ሲ፣ እዋ። ቅድም ቢንያም ምስግና ዝበሃል ነይሩ። እዋ። ብክልተ ጅሪ ዘውጾም። ድሒሩ እውን ቢንያም ያረድ። ብክልተ ጅሪ ዘውጾም ነይሩ። እዋ። ሓያል ተቐዳዳማይ። ቢንያም በርሀ ዝበሃል ነይሩ፣ ቦላቲሳ መወዳድርቲ ዘይብሉ። እዋ። ሕጂ ኸኣ ቢንያም ግርማይ ዝበሃል ከኣ ኣብ ናይ ዓለም በቃ ቦሎኽ ኣቢሉ ውጺእና። ነቲ ዕቑር ዓቕምስ ኣመስኪርዎ። ጽቡቕ፣ ጽቡቕ። ከምቲ ደጋጊሞም ዝበልዎ፣ ሓበን ኣህጉር፣ ሓበን ሃገር፣ ሓበን ኩሉ ጸሊም እዩ ኮይኑ ዘሎ። ሕጂ ኸኣ ኣብዚ ሓምለ ዝተወለዱ ቆልዑት ኩሎም ቢንያም ዝብል ሽም እዩ ዝወሃቦም ዘሎ። ጽቡቕ፣ ጽቡቕ። ሕጂ ኣነስ ብሕጽር ዝበለት ሓጎሰይ ብግጥሚ ክብላ ድሕሪ ግዜ ኣለዋ ካብ ቁሩብተይ ማለት። ቀጽል፣ ቀጽል ሚካኤለ። ኣራይ። ቱር ዲ ፍራንስ፣ ትጽቢት ሓደ ዘመን ዝተጋህዶ፣ ኣሽንኳይ ዶ ክትሳተፎ ክትሓስቦ እኳ ጋዶ፣ ኣህባይ ዘይሓቕርኦ ምንቅዕራር እቲ ጎቦ፣ ጀናጉኡ ዝኣመነ ብዘገምታ ዝድይቦ፣ ዘይውዳእ ጎላጉል ሸለው ዝበለ ቁልቁል፣ ጥውይዋይ ቅርጺ መሬት ጸጻር መሰናኽል፣ ጸሓይ ዝናብ ንፋስ ዓቕሊ ዝፈታትን፣ ብስለት ዝሓተካ ቀልጢፍካ ክትውስን፣ ዙር ዲ ፍራንስ ዝከኣል ዘይመስል፣ ሓሊምናዮ ሓሊንናዮ ግድን ክንበጽሖ፣ ዝጸዓረ ይዕወት ኣልዒልና ጭርሖ፣ ዘይከኣል ከም ዝከኣል ነይሩና እምንቶ፣ ብልቢ ዘንቀደ መን ኣሎ ዝዓግቶ? ሃገር ሓደ ክንዲ ሽሕ ቢንያም ግርማይ ወኪላቶ፣ ብቕጽበት ልዕሊ ትጽቢት መሊስዎ ሕቶ። ዝኣመነ እምባ ሜዳ ከም ዝልውጥ፣ ንማዕበል ገሲጡ መሬት ከም ዘንቀጥቅጥ፣ ኤርትራዊ ኣሚኑ ተኣሚኑ፣ ከም እምነቱ ነግ ፈረግ ከይበለ ገስጊሱ፣ ቃሉ ኣይዕበረን ኣብ ቋሕ ሰም ነጊሱ፣ ንጋንትኡ ሃገሩ ኣህጉሩ ዓለምና እንኮ ጸሊም ቀዳማይ ዝብል ክብሪ ኣልቢሱ ሓጎስና መሊኡ ፈሲሱ። ኣርሓ ተወሊዱ ሓይሉ መንጒዱ ብዘእምን ብቕዓት ክብረ ወሰን ሰኒዱ ድሎ ብድሎ ድሎ ብድሎ ፊት ንፊት ገጢሙ ሕዛእቲ ስዒሩ ኣንቢሩ ክታሙ ሰብ ብኣርኣያ ስላሴ ዝተፈጥረ ከም ስኒ ኣድጊ ከም ዝኾነ ማዕረ ኣመስኪሩ ቢንያም ግርማይ ሽኳ ምስ ሰዓረ። ጸሊም ነብሪ ረኺቡ ኣድህቦ ቀጠልያ ማልያ ተላሕጺጹ ወኒንዋ ብሓቦ። ዓለም ተገዲዳ መስኪራ ቅይኡ ቃላት ስኢንናሉ መግለጺ ሞይኡ። ዓዋተ ዳኮርሶ ሓበን ኣፍሪቃ ተጸዊዑ። እምብዛ ኣብለጭሊጩ ባና ብርሃን ወሊዑ ብርኩ ይጽናዕ ይነገር ዝንኡ። ኣእላፍ ይወለዱ ይፈድፍዱ ከምኡ። ኣብዛ ፕላኔትና ክመልኡ ዘይኮኑስ ክምልኡ ሰንደቕ ዕላማና ዘንበልብሉ ሃገር ዘጸውዑ ሓበን ህዝቦም ኮይኖም ኮሪዖም ዘኹርዑ። ሚኪኤል ኣብርሃም ሳቫና እየ። የቐንየለይ ኣሮን ሓወይ። ሚኪኤለ የቐንየልና። ኣዝያ መሳጢት ደስ ዝብል ገላጺት ግጥሚ እያ። በዚ ኣጋጣሚ ናይ ዮሃና መልእኽቲ ጌርካ ክትዓጹ። ዮሃና ንኹሉ ምክልኻል ሓይልታት ንሃገርና ኣውሒሱ ነዚ ዓወት እዚ ንኸነንጸባርቕ ለይትን መዓልትን ከይደቀሰ ሃገር ዝሕሉ ዘሎ፣ ከምኡውን ንሙሉእ ህዝቢ ኤርትራን ንክቡር ፕረዚደንትን ዮሃና ይብል። ሕራይ ሚኪኤል ኣብርሃም፣ ነመስግነካ፣ የቐንየልና። ቴሌፎን ኣሎ፣ ቀጻሊ ዘሎ ቴሌፎን ካብ ኩሉ ኩርናዓት ብብዝሒ ቴሌፎን ይድወል ኣሎ። የግዳሲ እቶም ኣብ መስመር እንረኽበኩም ዘለና ከኣ እቲ ሓጎስካ ናይ ምግላጽ ቃላት ብሓጺር ስለ ዘይከኣል ዝያዳ ዕድል እናሃብና ንኸይድ ኣለና። ቴሌፎን ክደግመልኩም እየ፣ 200266፣ ከምኡ ድማ 201818። ድሮ ቴሌፎን ኣሎ። ሄሎ፣ ሄሎ። ሄሎ፣ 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 ሄሎ። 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 ሰላም፣ ከመይ ኣምሲኻ? ሰላም፣ ደሓን ዶ? ድምፂ ውስኽ ኣብል፣ መን ክብል? ክብሮም፣ ክብሮም ካብ ሰንበል ጀርመን። ክብሮም ሰንበል። ሕራይ ክብሮም፣ ቀጽል፣ ናይ ዮሃና መልእኽትኻ። እወ፣ በዚ ናይ ሎማዓንቲ ዝወዓለ ሓጎስ እንድየ ክገልጽ። ብጣዕሚ ኣዝዩ ደስ ዘብል፣ ካብ ንግሆ ክሳብ ፍርቂ መዓልቲ ተሓጒስና፣ ሓጎስና መግለጺ ስኢንናሉ ውዒልና፣ ብጣዕሚ ደስ ዘብል እዩ። እቲ ብዝሒ ነቲ ድሙቕ ስነ ስርዓት ንምጽንባል ዝተኣከበ ከመይ ረኺብካዮ? ትጽቢትካ ከምኡ ዶ ነይሩ? ስምዒት ኤርትራዊ ከመይ ነይሩ? ኣነ ፍጹም ከምዚ ዓይነት ትጽቢት ኣይነበረንን። ምኽንያቱ ካብ ኤርፖርት ብንግህኡ ጽላል ገይረ እየ ናብ ኤርፖርት ከይደ። ካብ ኤርፖርት ክሳብ ኤዱኬሽን ብእግረይ ብብሽገታ እንዳተጓዓዝኩ እየ እቲ ስነ ስርዓት ኩሉ ርእየዮ። ኣነ ብጣዕሚ ተሓጒሰ። ህዝቢ ኤርትራ ሲ ከምዚ ዓይነት ሞገስ፣ ከምዚ ዓይነት ክብሪ ረኺቡ፣ ነቲ ሓጎሱን ደስትኡን ከምዚ ገይሩ ክጽንብል ከሎ ከኣ ብጣዕሚ ክብርን ሓበን ዝስምዓካ እዩ እሞ፣ ኣነ ብጣዕሚ እየ ተሓጒሰ። ናይ ብሓቂ፣ ኣብ 91 ከምዚ ነይሩ ይብልዎ፣ ንሕና ኣጋጣሚ ኣነ ሽዑ ቆልዓ ነይረ ኣይርድኣንን ነይሩ። ልክዕ ከምኡ ኮይኑ ዝስምዓኒ በቲ ስእሊ ዝህቡኒ፣ ኣነ ብጣዕሚ እየ ተሓጒሰ። ኣዝዩ ደስ ኢሉኒ፣ ልዕሊ መጠን ተሓጒሰ። ምኽንያቱ ምስቲ ቁሪን ምስቲ ዒፍዒፍታን ዝነበረ ርኢኻ እንድዒ ከምዚ ዓይነት እሞ ኸዓ ከምዚ ዓይነት ተበግሶን ድሌትን ክብርን ናይ ሓንቲ ሃገር ምዃኑ ኣሚኑ እቲ ህዝቢ ኣብ ሓደ መስመር ከም ዘሎ ርኢኻ ብጣዕሚ ክብሪ ዝስምዓካ ሓጎስ ዘውሂብዎ ንዘለኣለም ናይ ብሓቂ ዘሐጉስ እዩ። እዚ ክብሪ እዚ ኣመዝጊቡልና ዘሎ ብጣዕሚ ደስ ኢሉኒ። ሓጎሰይ ወሰን የብሉን። ሕራይ ክብሮም፣ ነመስግነካ። ምናልባት እስኻ ደሓን ኔርካ፣ ብሓጎስ ዝሰኸረ ብዙሕ ሰብ ነይሩ እዩ። ካብኡ ዝተላዕለ እቲ ኣብ ጎደናታት ከተማ ኣስመራ ወጺኡ ዝነበረ ተሳታፊ ብምሉኡ ዳርጋ እቲ ማይ ኣብ ዝባኑ እዩ ዝጽሒ ነይሩ፣ ገና ቢንያም ካብ ኣይርፖርት እውን ከይተበገሰ ከሎ። ስለዚ እስኻ ጽላል ጌርካ፣ ገሊኡ ብዘይ ጽላል፣ ኩሉ ኣብቲ ትጽቢት ሃንቀውታ ውዒሉ እሞ፣ ከምቲ ዝተዓዘብናዮ ኸኣ ኣዝዩ ጽቡቕ፣ ድሙቕ ነይሩ ማለት እዩ። የቐንየልና ክብሮም። ሕራይ። መርሓባ። ሃሎ፣ ሃሎ። ኤማ፣ ኤማ። ኤማ መን? ሄሎ፣ ድምፂ ሓፋሽ? እወ፣ ድምፂ ሓፋሽ። ኤማ መን ኢኻ? ኣነ ኢሳያስ ዓንደ በሃል ካብ ጊናባለ። ኢሳያስ ዓንደ? እወ። ካበይ ኢልካኒ? ካብ ጊናባለ። ጊላባለ። እወ። ሕራይ፣ ቀጽል። ከባቢ መንደፈራ ማለት እዩ። ሓጎስ የዛርበካ እንዲ ሓጎስ መግለጺ፣ ሓጎስና መግለጺ ይብሉን። ዮሃና ንመላእ ህዝቢ ኤርትራን ንመላእ ነቲ ጅግና ቢንያም ግርማይ ዝተባህለን ከተብጽሓለይ ይደሊ። ኢሳያስ፣ ብምንታይ ተኸታቲልካዮ እቲ ናይ ሎም መዓልቲ ስነ ስርዓት? ብረድዮ፣ ብቴሌቪዥን? ብረድዮ ተኸታቲለዮ። ኣብ በረኻ ኣጋጣሚ ዝሰርሕ ስለ ዝነበርኩ ብረድዮ እናተኸታተልኩ ሓጎሰይ መግለጺ እንዳሰኣንኩሉ ነዚ ስራሕ በል ኢለዮ። ኣይተረድአንን ከይትግረም። እንታይ ይዛረብ ኣለኻ? እንታይ ኢኻ ትሰርሕ ነይርካ? ሎማዓንቲ ዳርጋ ጣፍ ክጽሂ ውዒለ እሞ ነዚ ጻህያይ ልቡጥ ስየሎ ውዒለ ከይትግረም ተሓጒሰ። መግለጺ ስኢነሉ ሓጎሰይ። ብሓቂ በል። ብጉያ ኣብ ኣስመራ ክኣቱ ምጸላእኹን ነይረ። ጽቡቕ፣ ጽቡቕ። ብሓፈሻ ኣብቲ ከባቢ እቲ ናይ ሎም መዓልቲ ዝነበረ ጽምብል ምስቲ ኣብ ቱር ዲ ፍራንስ ዝጭበጥ ዝነበረ ዓወታት ኩሉ ከመይ ትገናዝቦ? ብጣዕሚ ጽቡቕ፣ ጽቡቕ። ሃገርና ኣብዚ ደረጃ እዚ ምብጻሓ ብፍላይ ነቲ ክቡር ፕረዚደንት ኢሳያስ ኣፈወርቂ እንኳዕ ኣብቅዐካ፣ እንኳዕ ተሓበንካ ክብሎ እደሊ። ዮሃና ክብሎ እደሊ። ሕራይ፣ ሕራይ ኢሳያስ ዓንደ፣ ነመስግነካ፣ የቐንየልና። ኣሎ፣ ኣብዚ ክረኽበካ እዩ ሓወይ ከኣ ከመስግነካ ደልዩ ኣሎ። ሕራይ፣ ሕራይ፣ ኣምጽኣ። ሄሎ? ሄሎ? ሄሎ። ቴሌፎን ኣሎ። ሄሎ። መምህር ዮሴፍ በሃል ካብ ቤት ትምህርቲ ማይ ነገደ ኣረጊት መኽረም። ረድዮ ኣላትካ? መርሓባ፣ እሺ፣ መርሓባ። ካበይ ኢልካኒ? ካብ ቤት ትምህርቲ ማይ ነገደ ኣረጊት መኽረም። ሕራይ፣ ቀጽል። ሕራይ፣ እዚ ናይ ቢንያም ንኹሉ ህዝቢ ኤርትራ ዘሐጉስ እንድዩ። ሓጎስና እኳ ብጣዕሚ መግለጺ የብሉን። እዋ። ቢንያም ዝሰርሓ ቅያ ጥራይ እየ ክብል ዝኽእል። ሕጂ ንሓጎስና ግን ንእሽተይ ግጥሚ ኣለሃኒ፣ ሓጻር ናይ ሓሙሽተ መስመር ትኸውን እያ። ሕራይ፣ ቀጽል። ዘይትድፈር ሓየት ጸሊም ኣፍሪቃዊ፣ ብጅግንነትካ ንህዝቢ ዓለም ጸላዊ። ጽሩይ ልቢ ንጹህ ኣእምሮ፣ ነብሪ ጎልጎል ንኹሉ ተሓኽሮ። መሬት ወጊሑ ክሳብ ዝመሲ፣ ዘይትጸዓድ ዘይትምብርከኽ እሙን ቀላሲ። ህዝቢ ኤርትራ ከፊልካዮ ዋጋ፣ ጸሊም ኣፍሪቃዊ ኤርትራዊ ዜጋ። ትሰራሰር ኣላ ኤርትራዊት ከርሲ፣ በታ ዘምጻኻያ መለለይት ልብሲ። ስም ሃገርና ዘጸዋዕካ ብዘይድምሰስ ቀለም፣ ማሕተም ዓወት ኣንቢርካላ ዘይሃስስ ንዘልኣለም። ሳላቲ ሓጎስ ዘበሰረና ኢና ንእሽተይ ግጥሚ ጽሒፍና። ዮሃና ንመላእ ህዝቢ ኤርትራ፣ ንመላእ ህዝቢ ኣፍሪቃ ንብል። የቐንየልና። ንስኹም ከኣ ነዛ መደብ እዚኣ ከኣ ዝኸፈትኩምልና፣ ሓጎስና ንክንገልጽ ዕድል ዝሃብኩምና ብጣዕሚ ነመስግን። ድምጺ ሓፋሽ ኤርትራ። ሕራይ መምህር ዮሴፍ፣ ዮሃና እንቋዕ ሓጎሰና ንኹልና። የቐንየልና። መርሓባ፣ ብሩኽ ምሸት። ሄሎ። ሄሎ። መርሓባ። ሰላም፣ ሰላም። መርሓባ። ደሓን ድዮም? ከመይ ውዒሎም? ዮሃና እንቋዕ ሓጎሰና። መን ክብል? ምናሴ ይበሃል። ምናሴ፣ ካበይ ምናሴ? ካብ ከባቢ ጎዳይፍ። ሕራይ፣ ቀጽል። ከመይ ውዒሉ ስነ ስርዓት? ዋው። ከመይ ረኺብካዮ እዚ ዓወታት ኣቀባብላ? ዋ፣ ገለ ዓይነት በቃ ብጣዕሚ ጽቡቕ። በቃ ከምዚ ተራእየና ብሓጎስ ምዝራብ ከሊእና በቃ። ኣነ ዝገርመካ ጓለይ ኣብ ሓንጊረ በዳባይ እዛ ከባቢ 3 ሰዓት ዝኸውን 4 ሰዓት ጠጠው ኢለ ከይተረድኣኒ። ኩሉ ማይን ገለ መለን በቃ ስኢልና ጥራሕና እውን ንርኢ በቃ። ስፖርት ትፈቱ ነርካ ድኻ? ብጣዕሚ ብሽክለታ ብጣዕሚ እየ ዝከታተል። ማውንቴን ኮሎ እየ ዝፈልጦ። እዋ። ሰንበት ኣየቋርጥን እየ። ኩሉ ግዜ ኣለኹ ቅድድም ብሽክለታ። ካብቶም ቀንዲ ደጋፍቲ ቅድድም ብሽክለታ እየ። እስከ ኣብ ውሽጢ እቲ ሓጎስ እንታይ ነይሩ? ሕጂ ቢንያም ተዓዊቱ፣ ህዝቢ ኤርትራ ተዓዊቱ፣ ስም ኤርትራ፣ ባንዴራ ኤርትራ ደሚቐን ከምዚ ዝረኣናዮ። እዋ። ስለዚ ኣብ ውሽጥኻ እቲ ሓጎስ እንታይ እዩ? እስከ ግለጾ። እዋ፣ ሓጎስ እኳ ብጣዕሚ ሓጎስ፣ ብሓደ ፍሉይ ሓጎስ ተሰማዓኒ ግን እቲ ፍጥነት ናይ ኤርትራዊ ምሻሎ፣ እቲ ኤርትራዊስ ካብ ወዲ 2 ዓመት ንእሽተይ ጀሚርካ ሕጂ ስጋብ ላዕሊ ዘሎ ብምሉኡ ብሓንቲ ህርመት፣ ብሓንቲ ልቢ፣ ብኩሉ ነገራት ማለት ንሕናስ፣ ብኩሉ ሃገርናስ ልዕሊ ዝኾነ ይኹን ነገር እያ። ብዙሕ ንኤርትራዊ ኣሕሊፉ ዝህብ ንሃገሩ ሰብ ከም ዘየለ፣ ብሃገር ደረጃ ኣብ ዓለም ተፀዊዕናስ ልዕሊ ዝሓጎስ የለን። እንታይ እሞ መግለፂ የብሉን። ሕራይ ምናሴ፣ ናይ ዮሃና ጌርካ ክትዓጹ። እወ፣ ዮሃና ንሙሉእ ህዝቢ ኤርትራ፣ ንሙሉእ ሓይልታት ምክልኻል ኤርትራ፣ ንኩሉ ደጋፊ ቅድድም ብሽክለታ ኤርትራ፣ ንስድራ ቤተይ፣ ንደቀይን ከኣ ኣብዚ ቢንያም ግርማይ ቀዳማይ ወጺኡ ኣለዎ እሞ እንቋዕ ሓጎሰኩም። ቢንያም ግርማይ ቀዳማይ ወጺኡ። ሕራይ፣ እንቋዕ ሓጎሰና ንኩልና፣ የቐንየልና ምናሴ። መርሓባ። ሓበን ኣፍሪቃ፣ ኤርትርያ ሙር ታሪኻ ሰላም። ሄሎ፣ ሰላም። ሄሎ፣ ኣርባዕንዶይ። ናብ ድምፂ ሓፋሽ ደዊልካ መን ክብል? ሃብቶም፣ ሃብቶም ዒታሮ። ሃብቶም ዒታሮ። እወ። ሕራይ ሃብቶም፣ እስከ ከመይ ትገልጾ ሓጎስካ? እወ፣ ሓጎስና ናይ ብሓቂ ጥርዚ በጺሑ እዩ ኣረነ። ምኽንያቱ እዚ፣ ውልዶ ጅግና ኤርትራዊ ሕጂ ነዛ ሃገር፣ ሕጂ ጥራሕ ኣይኮነን ተወሊዶማ፣ ነይሮም እዮም፣ ናጽነት ምምጻእ ዝተቃለሱ፣ ብህይወቶም ብትብዓቶምን ንሳዮም ዝፍለጡ ኣብ ስፖርት እንተመጻና እውን ነይሮም እዮም ከምቲ ኣቐዲሙ ክገልጾ ዝጸንሐ ማለት እዩ። ስለዚ፣ ናይ ሎሚ ዓወት ክልተ ዓወት እዩ። ሓደ ነቲ ዓለም ኣባና ብኣናን፣ ሕማቕናን ተዛረብ ዝነበረት ሕጂ ስምና እውን ንክትጽውዕ፣ ዘጽልኣ ዝነበረ ዓለም ኩላ ብኤርትራዊ ቢንያም ትዛረብ ኣላ። ስለዚ ጅግና ንቤተሰቡ፣ ጅግና ንሃገሩ፣ ጅግና ንኣህጉሩ፣ ንዓለም ኮይኑ ዘሎ ኣዝዩ፣ ኣዝዩ ዘደንቕ እዩ ኣሮነ። ብሓፈሻ ወሪድካ ዶ ነይርካ ኣብቲ ኣጋጣሚ? እዋይ፣ ሎሚ መዓልቲ ኣይወረድኩን። በዚ ቢዚ ኮይነ፣ በዚ ስራሕ ኣሃዱ ግን ኩላ ብረድዮ፣ ራድዮ ካብ እዝነይ ከይፈለኹ እዛ ሄድፎን ኩሉ ክከታተሎ እቲ ንጥፈታት ውዒለ። ንሓን ረድዮ ተተኸታቲልካ እኮ እቲ ኩሉ፣ ንጥፈታት ኣብኡ ተመሓላሊፉ እንድዩ። ብዝያዳ እቲ ብዝሒ ተሳታፊ ኣብኡ ዝነበረ እቲ ድሙቕ፣ ኣጋጣሚ ምኽንያት፣ ንምቕባል ወሪዱ ዝነበረ ህዝቢ ብዓይንኻ ክትሪኦ ከለኻ ግን፣ ዝያዳ መሳጥነት ነይርዎ። ማዕረ ክንድዚ ድዩ፣ ህዝቢ ኤርትራ ኣብ ስፖርት ዘለዎ ፍቕሪ ንቢንያም ንምቕባል ዝገበሮ ዋጋ ኣዝዩ ፍሉይ ነይሩ። ስለዚ ሃብቶም ካብ ዒታሮ ነመስግነካ። ናይ ዮሃና ጌርካ ክትዓጾ ትኽእል ኢኻ። እወ፣ ከም ዝበልካ እንዲ ኣሮን ሓወይ ዝበሃል ዘሎ ልክዕ እዩ። ልዕሊ ስእሊ ካብ ሽሕ ቃላት ሓንቲ ስእሊ እያ ትበሃል። ልዕሊ እቲ ስእሊ፣ ልዕሊ እቲ ብኣካል ንሪኦ ብድምፂ ሓፋሽ ብልክዕ ብክልቲኡ መደባት ርኢናዮ ጥራሕ ዘይኮነ ሰሚዕናዮ እንዲና። ልክዕ እቲ ምስማዕ ግን ልዕሊ ምርኣይ ኮይኑ ኣቢሉና እዩ። ስለዚ፣ ኣሮን ከም ዝብለካ ልዕሊ 17 መዓልታት ኣብ ዝባኑ ገይሩ መወዳእታ ክውንና ምዃኑ ቀጠልያ ማልያ ኣዝየ እየ ዘመስግኖ። እዚ ኸኣ ልክዕ ሕጂ ዮሃና፣ ናይ ዮሃና መልእኽቲ እንዳ ትብል ዘለኻ፣ ዮሃና ኸኣ ሕጂ ምስ ናይ በዓል ናጽነት ናይ 93፣ ሚያዝያ 93 ስለ ዘተኣስሮ፣ ኣብ 93 ዝገጠምክዋ ዮሃና ትብል ኣሕጽር ኣቢለ ንዓ ክጸምካ እያ። ምኽንያቱ ልክዕ ምስ በዓል ናጽነት ትተኣሳሰር ኮይና ትስምዓኒ እዚኣ ናይ ሎም መዓልቲ። ሕራይ፣ ቀጽል። ዮሃና በሉለይ ንህዝቢ ኤርትራ፣ ልኡኸይ ከብጽሕ ተራ ሓደራ፣ ካብ ስቓይ ዝወጻኻ ካብ መከራ፣ ን30 ዓመታት ዝተቓለስካ ምስ ደርጊ ኣምሓራ፣ ከንቱ ተሪፉ ናይ መንግስቱ ፈኽራ፣ ወርሒ ሚያዝያ ጸቢናያ ብሃንቀውታ፣ እወ እኒሀለት ረኺባ ዓወታ፣ ብዘይ ፍርሂ ብዘይ ስቀውታ፣ ልዕሊ 60,000 ዝተሰውኡላላ፣ ልዕሊ 20,000 ዝተሰንከሉላ፣ ልዕሊ ፍርቂ ዘመን ዝተሰቐየላላ፣ ሚያዝያ 24 ብረፈረንደም ኣረጋጊጻ ናጽነታ። ስለዚ እዚ ጅግና ምዑት ኤርትራዊ ልክዕ ናይ ናጽነት ግንቦት 24 እዩ ዘዘክረና። ግንቦት 24 ከኣ ብሚያዝያ 24፣ 23፣ 24፣ 25 ኣብቲ ናይ ረፈረንደም ብኡ ናጽነታ ተኣዊጁን ተቢሉን ዓለም ስለ ዝፈለጣ፣ እዚ ከኣ ንዓለም ስለ ዘፍለጠና ብኸምኡ ብምትእስሳር እየ ኣሮነይ። የቐንየልና ሃብቶም ካብ ዒታሮ። ሕራይ፣ ብሩኽ ምሸት፣ ቻው። ክቡራት ተኸታተልቲ፣ ብምኽንያት ድሙቕ ስነ ስርዓት ሎሚ መዓልቲ ዝተገብረ ኣቀባብላ ፕሮፌሽናል ተቐዳዳማይ ብሽግለታ ቢንያም ግርማይ፣ ግዜና ንናይ ዮሃና መልእኽቲ ኢና ሓዚእናዮ ዘለና። ስለዚ ድሕሪ እዛ እትስዕብ ግጥሚ ብቴሌፎናትና 200266 ከምኡ ድማ 201818 እናደወልኩም ናይ ዮሃና መልእኽትኹም፣ ሓጎስኩም፣ ደስታኹም ክትካፍሉ ትኽእሉ ኢኹም። ምሳና ጽንሑ። ኩራዕ በል ኩራዕ፣ ኩሉ ራዕራዕ፣ ኣንታ ኤሪትራዊ፣ መዛረቢ። ኩራዕ በል ኩራዕ፣ ኩሉ ራዕራዕ፣ ኣንታ ኤሪትራዊ፣ መዛረቢ። ሎሚ ተሓበን ወዲ ባሕሪ ሰገን። ሓበን ሃገር። ቢንያም ኮኾብ ሰሜን ሓባሪ መኣዝን፣ ንትምክሕቲ ዓለም ኣቢልካዮ ድንን፣ ፈጻሚ ተልእኾ ዘርኢ ቅዱስ ማህጸን፣ ዓንተር ኤርትራዊ ናይ ኣፍሪቃ ሓበን። ተወርዋሪ ነብሪ ቅድድም ምስ ንፋስ፣ ፔዳለ ረጊጽካ ተጀሚሩ ቅልስ፣ ፊሊፕሰን ከርብክብ ቢኒ ንኸውሕስ፣ ኣቓልባ ዓሎም ኣብ ቱር ድ ፍራንስ፣ ኣብ ማእከል ጸዓዱ ሓደ ጸሊም ፈረስ። ቢኒ ስሑል ዳንጋ ደያቢ ዓቐበት፣ መሐደሲ ታሪኽ ኣሰርቶም ቀዳሞት። ሓበን ሃገር ኢኻ ወራሲ ጅግንነት፣ ንዓኻ ዝገልጽ ኣይረኸብኩን ቃላት። ሓባሪ መኣዝን ናይ ኣርባዕቲኡ ኣንፈት። ማእከል ስሕበት ዓለም ጸሊም ተወሊዱ፣ ገመል ምድረ በዳ መገረም ጸዓዱ። ዓወት ኣግዚሙና ሓፍ ኣቢሉ ኢዱ፣ ፖድዮም ምስ ደየበስ ተጸዊዓ ዓዱ። ኣቓልቦ ዓለም ምስ ኮነ ኤርትራ፣ ንመድረኽ ጸዓዱ ቢንያም ምስ ደፈራ፣ ኣብቲ ነዊሕ ዘንጊ ተኺሉ ባንዴራ፣ ዓለም ብዓለሙ ኣድሚጹ ኤርትራ፣ ብድግምጋም ዓወት ጨቢጣቶ ክብራ። መርሓባ ቢንያመይ፣ እንኳዕ ደሓን መጻኻ። እዚ ሓላል ህዝቢ ትሪኦ ደለኻ፣ ከም ብጽሕቲ ወርሒ ክጽበ ንዓኻ፣ ከም ትርግታ ልቢ ኣብ ደሙ ኣቲኻ፣ ብጸሎትን ዱዓን ተኣምር ሰሪሕኻ። ሓበን ሃገር እወ ሕቡን ኤርትራዊ፣ ሕቡእ ጸሊም ዳንጋ ባብ ዓወት ኣርሓዊ። ኣብነት ኣፍሪቃ ኸፋት ሓድሽ ምዕራፍ፣ ንቐጻሊ ዓወት መሰረት ተንጽፍ። ኣግሂድካዮ ሕልሚ የብልናን ዘሰክፍ። ቢኒ ሓበን ሃገር ኩርዓት ናይ ኣፍሪቃ፣ ንኾልታፍ መልሓሶም ኣጽሪኻሎም ቋንቋ። ርውየት ጽሙእ ከርሲ ምስ ኮኑላ ደቃ፣ ሙቖት ጸሓይ ዓደይ መሊሳ ደሚቓ። ኣንበሳ ዝዘበን ጎብለል ናይ ጎባልል፣ ኣብ ማእከል ጸኒሕካስ ኣብ ቅድሚት ትቕልቀል። ብግብሪ ርኢኻና ዝበልካዮ ብቓል፣ ደይብካዮ ዓቐብ መሊኽካ ንቑልቁል። ነብሪ ጫካ ኮይንካ ንጉስ ናይ ጎላጉል። ክበር ዘኽበርካና ቢንያም ወዲ ግርማይ፣ ንጸዓዱ ዳንጋ ዘበልካዮም ማይ ማይ። ፊሊፕሰን ቀቢጹ ስኢንዋ ቀጠልያ፣ ኣሕሊፍካ ከይትህብ ብጽኑዕ ሒዝካያ፣ ንናይ ክብሪ ማልያ ኣህጉር ኣስጊርካያ። ክበር ወሃብ ክብሪ ሰራሒ መስተንክር፣ ናብ ሰማይ ሰማያት ዘደየብካ ሃገር። ኩራዕ ኤርትራዊ ዘሐበንካ ህዝቢ፣ ስምካ ኣንጠብጢቡ ካብ ሰማያት ሰርቢ፣ ተበርባሪ መዓር ልክዕ ከምዚ ንህቢ። ተሓበና ዓደይ ዘበንኪ እያ ሎሚ፣ መሰረትኪ ይጽናዕ ኣደልዲልኪ ቁሚ። ሃንቀውታ መዋእል ጋህዲ ኮይኑ ሕልሚ፣ መስመር ጽኑዕ መትከል ክብሪ ተገዘሚ። ስማዕ ኣታ ወዲ ዘለኻ ኣብ ኣሰሩ፣ ርኢኻዮ ዶ ቢንያም መኽበሪ ሃገሩ? ዓለም ዘገረመ በተን ሽኮ እግሩ፣ ኣለናልካ በሎ ኣብ ኣሰር ኣሰርካ፣ ብዝሓሸ ዓወት ከነድምቕ ስምካ። ኣብነት ንምዃን እዩ እዚ ኩሉ ሓቦ፣ ወዲቑ ክንሱ ዝደየቦ ጎቦ። ሓመዱ ነጊፉ ዳግማይ ተወጢሑ፣ ቃንዝኡ ውሒጡ ተኣምር ሰሪሑ። ስለዚ ንበገስ በብታ ሞያና፣ ተራና ንጻወት ግዜ ከይሃድመና። ተኣልዩ ኩርኳሕ ብርሃን እዩ ቅድሜና፣ ኢደይ ኢድካ ንበል ነኹርዕ ሃገርና። ኢደይ ኢድካ ንበል ነኹርዕ ሃገርና። በረኸት ተስፋጽዮን ካብ ሆስፒታል ዕዳጋ ሓሙስ። ኩራዕ በል ኩራዕ፣ ኩሉ ራዕራዕ፣ ኣንታ ኤሪትራዊ መዛረቢ። ኩራዕ በል ኩራዕ፣ ኩሉ ራዕራዕ፣ ኣንታ ኤሪትራዊ መዛረቢ። ሎሚ ተሓበን ወዲ ባሕሪ ሰገን። ሄሎ። ሰላም፣ ሄሎ። መርሓባ። ከመይ ኣምሲኻ? ሰላም፣ መን ክብል? እግዚኣብሔር፣ ዮሃንስ ይበሃል። ካበይ ዮሃንስ? ካብ ኣስመራ። ሕራይ ዮሃንስ፣ ከመይ ውዒልካ? ከመይ ውዒሉ ኣቀባብላ ስነ ስርዓት ተሳቲፍካ ዶ ርኢኻዮ ዶ? ከመይ ኣስተማቒርካዮ? እወ፣ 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 ከምዚ የለን፣ በቃ ከምዚ ሲ፣ እንድዒ እንታይ እሞ ክብለካ እየ፣ ብጣዕሚ፣ ብጣዕሚ፣ ብጣዕሚ ተሓጒስና ውዒልና። ወሪድካ ዲኻ ነይርካ ኣብቲ ማእከል ከተማ? እወ። ኣበይ ከባቢ ነይርካ? ነይረ ኣብቲ ከባቢ ባሕቲ መስከረም። እሞ ቤን ደኣ ሓሊፍካ መቸም፣ መሕለፊ ዝበሃል መንገዲ ኣይነበረን። በቲ ናይ ባንክ ሃውሲንግ ብኡ እንዲና ነይርና። እወ። ብጣዕሚ ኣዝዩ ዘሐጉስ፣ ዘሐጉስ፣ ዘሐጉስ እዩ። ከምዚስ ንዓመታ ከምዚ እዋን ተደጋግሞ እዩ ኣብ ቱር ዲ ፍራንስ ገና ብሕጂ እውን ኣሎ። ከምኡ እውን ናይ በዓል ሄኖግ ክህሉ እዩ፣ ክመፁና እዮም በዓል ሄኖግ፣ ሙሉብርሃን ኩሎም ህሉ ኮይኑስ ክመፀና እዩ ብሕጂ እውን ብጫ ማልያ እውን። እቲ ዓመት፣ ፍሉይ ዓመት እዩ፣ ናይ ዓወት ዓመት እዩ። በቃ ዓወት ቀጠልያ ማልያ እዩ። ሕራይ እስከ ዮሃንስ፣ ናይ ዮሃና መልእኽቲ፣ ሓጎስካ ብኸመይ ትገልጾ? ዮሃና ደኣ እሞ ንኹሉ ሙሉእ ህዝቢ ኤርትራ ኣብ ውሽጥና ወፃእን ከምኡ እውን ንኹሉ ስድራ ቤታት ስፖርት ንሓይልታት ምክልኻል ኤርትራ ብጣዕሚ እንኳዕ ሓጎሰና እብል። ካልእ ኸኣ እንታይ ክብለካ ደልየ መሲልካ ሕጂ ኣሮን ሓወይ? እወ። ከምዚ ጭራ ነብሪ ሒዝካ ኣይትፈኑ እንድዩ? እወ። እቲ ዓወት መፂኡ ኣሎ። ብሕጂ እውን ይመፅእ ኣሎ። ሕጂ እንታይ ክንገብር ኣለና እዩ እቲ ዘረባ። እወ፣ ፅቡቅ ኣለኻ። ሕጂ፣ እወ፣ ሕጂ ናይ ብሕጂ ዘሎ ኩሉ ኣብዚ ዘሎ ናይዚ ዓዲ፣ ናይዚ ዓድታት፣ ናይዚ ኩሉ ነገር፣ ናይ ብሽክለታ ዘሎ፣ ናይ ቅድም ብሽክለታ ዘሎ ሲ ኣበይ ንምብፃሕ እዩ? እዞም ንኣሽቱ ሕጂ ከማን፣ ፅልዋ ገይሩ ሲ ዋላ ቅድሚ ሕጂ ነይሩ እንድዩ? ቆልዑት ኣብ ፅርግያ ኣለዉ፣ ብሽክለታ ገገይሮም ምጎዩ ናቱ ሪኦም እዮም። ተረዲኣትካ ኣላ? እወ። ሕጂ እንታይ ክኸውን ኣሎ መሲልካ ኣብዚ? እቲ ናይ ብሽክለታ ብዛዕባ ናይ ቱር ዲ ፍራንስ ዋላ ብሕጂ ካልእ ኩሉ መንእሰይ ክበፅሕ እንድሕር ኮይኑ ብዛዕባ ባጀት፣ ብዛዕባ ገለ ክንዛረብ የብልናን። ውድድራት ክስርዓሎም ኣለዎ። ኩሉ ውድድራት ተሰሪዑስ፣ ከምቲ ናይ ቅድሚ ሕጂ ዙር ኤርትራ ዝበሃል ክመፅእ ኣለዎ። ኣብ ኩሉ ፅርግያታት ተዓርዩ ብምሉኡ ኣብ ኔው ክበፅሑ ክኽእሉ ኣለዎም። በዓል ተሰነይ፣ በዓል ገለ ነዊሕ ኪሎ ሜተራት ክመፅእ ኣለዎ። እዚታት ብምሉኡ ምስ ዝመፅእ ቱር ዲ ፍራንስ ክዕብለል ምዃኑ ፍሉጥ እዩ። ስለዚ ሲ ኣብ ስፖርት ዝያዳ ደፊእና ክንሰርሕ ክንዓይ ኣለና በሃላ ኢኻ። ብጣዕሚ፣ ብጣዕሚ ክንሰርሕ ኣለና። ከምኡ እውን ናይ ደቂ ኣንስትዮ እውን ክመፅእ ኣለዎ። ከምኡ እውን ናይ እዚ ናይ፣ ከም ዝበሎ ተስፋልደት ናይ ጋዜጠኛታት ኩሉ ንላዕሊ ገጾም ክኸዱ ኣለዎም። ከምዚ ዝረኣናዮ ናይ ቻምፒዮን ኤርትራ ከምኡ ናይ ካሜራታት ሲስተም ብምሉእ ጽቡቅ ክመጽእ ኣለዎ። ኩሉ ሲ ኣብኡ ተማሂሩ ሰብ ካብ ቱር ዲ ፍራንስ ተማሂሩስ ኩሉ ክመጽእ ኣለዎ። ኩሉ ነገር ሕጂ ናይዚ ሕጂ ሓጎስ ተሓጒስና ኢልና ጥራይ ስቕ ክንብል የብልናን። ንቕድሚት ገጽና ክንዘልል ኣለና፣ ንቕድሚት ገጽና ክንከይድ ኣለና። ኣብ ዝሓል ነጥብታት ከነዋህልል ኣለና። ዙራት ዝመጽእ ዘሎ ኣብ ኩሉ ዙር ክሳተፍ ክኽእል ኣለዎ ብደረጃ ሃገር ማለት እዩ። ኩሉ። ሕራይ ዮሃንስ ካብ ኣስመራ ለበዋን መተሓሳሰብን እዩ። ጽቡቕ፣ መልእኽቲ የቐንየልና። ከምኡ እንታይ ይብለካ መሲልካ ኣሮን ሓወይ? እዋ። ኣብዛ ናይ ስፔስ ኣላ ጽርግያ ቆልዑት ዝወዳደሩላ ምሸት ምሸት። እዋ። እታ ጽርግያ ኣብኣ ተባላሽያ እንተላ ኣብኣ ብምሸት ጽቡቕ እዮም ክወዳደሩ ዘምስዩ እዞም ቆልዑት። እሳ ተትዕረየሎም። እንደገና ሓንቲ ክላውዋ ዝደሊ እንታይ ኣላትና መሲልካ? እዞም ኩሎም ነፍርዮም ተጻወትቲ ኣብ መንገዲ ባጽዕ ይኹን ኣብ ገለ ሓደጋ ይገጥሞም ኣሎ። እዋ። ክንደይ ተጻወትቲ ናብ ካልእ ክበጽሑ ዝግብኦም እዮም ዝሞቱና ዘለዉ። ሕጂ ምናልባሽ ናይ ውድድር ነገር፣ ናይ ትሬኒንግ ነገር ተገይሩሎም፣ ተፈልዩሎም መዓልታት መካይን ዓጺኻ ሓደ ስጋዕ ፍርቂ መዓልቲ ድዮም ትሬኒንግ ዝገብርሉ ክስታይ እንተዝፍጠር ምሓሸ ነይሩ ኮይኑ ይስምዓኒ ኣነ። ሕራይ ዮሃንስ፣ ክንደይ ሰብ ክስታይ ይኸውን ኣሎ? ነመስግነካ፣ የቐንየልና ዮሃንስ። ቢኒ ወዲ ኤረይ፣ ቢኒ ወዲ ኤረይ፣ ሓበን ናይ ኣፍሪቃ፣ ዳንጋኻን ኣድሚዑ፣ ንጻዕዳ ረቲዑ። በዓል ወኒ፣ ዕዙዝ ኣበርክቶ፣ ካብ ገድሊ ዘይሰንፍ፣ ቢኒ ዝሓንእቶ። ጎላጉል ፈረንሳ፣ ኮንኳሉን ኣንበሳ፣ ይብል ኣሎ ጎብለል፣ ትስዓበኒ ኣፍሪቃ፣ ሕዛእቲ ጻዕዱ፣ ክስዕር ኣንቂዱ። ጻዕዳ ደፊርካዮ፣ ቴክኒክካ ርኢኻዮ፣ ስምካ ደጋጊሞም፣ ስዕረቶም ጎሲሞም። የሕዋት ዲያስፖራና፣ ኩርዑ ብውላድኩም፣ ቢኒ መሊስዎ፣ ሃንቀውታ ልብኹም፣ እንቋዕ ርኤኹሞ፣ ዓስቢ ናይ ጸማኹም። ዓወት ዝመዝምሩ፣ ከም መዓልቲ ናጽነት፣ ህዝብኻ ጨዲሩ፣ ሕድሪ ተሰካሚ፣ ሓድጊ ናይ ስውኣት፣ ግቡኡ ፈጻሚ። ንኡስ እዩ ዕድሜኻ፣ ጌናዩ ቅያኻ፣ ራእይ ኣፍሪቃ፣ ትልማ ኣቕኒዕኻዮ፣ ሰማይ የዕሪግካዮ። ዝረግጽ ኣድራጋ ተሪፉ እንክብልዎ ዝወድቆም ሓደጋ ቢነይ ዝኾርዒዳ ናኽፊልዎም ዋጋ። ከፊትካዮ በሪ ሓያል ጅግንነትካ ናርኢኻ ብግብሪ ቢነይ ንብዓተይ ጠረር ኢሉ ሓጎሰይ ገንፊሉ ዕሸል ናይ ትማሊ ታሪኽ ሰራሒ ሃንቀው ኣቢልካዮም ከይፈተዉ ስምካ ኣርዒምካዮም። ኣብ ዓለም ዘለኻ ኩሉኻ ኣፍሪቃዊ ከፍቲ ኮይኑልካ ኣሎ ብቢኒ ክትጸዊ ታሪኹ ጸሓፎ ናብ ወለዶ ሕልፎ መወከስ ክኸውን ንጻዕዳ ከድንን መወከስ ክኸውን ንጻዕዳ ከድንን። መርሃዊ ገብረስላሴ ወዲ ጉብሳ። ክቡራት ተኸታተልቲ፣ ብምኽንያት ድሙቕ ስነ ስርዓት ሎሚ መዓልቲ ዝተገብረ ኣቀባብላ ፕሮፌሽናል ተቐዳዳማይ ብሽግለታ ቢንያም ግርማይ ንናይ ዮሃና መልእኽቲ ግዜና ወፊናዮ ከም ዘለና ቀዲምና ሓቢርና ኣለና። ሕጂ እውን ቴሌፎናትና 200266 ከምኡውን 201818 እዩ። ደዊልኩም ዮሃናኹም ክትገልጹ ትኽእሉ ኢኹም። ኣገናዕ፣ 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 ስሕለት። እምኒ ኹርናዕ ኢኻ መቐመጢ ታቦት፣ ሓደው መጽሓፍ፣ ምንጪ ሕመረት፣ ምስ ኣኻውሕ ገጢምካ ትሓፍስ ካዕቦት፣ ትምጠጥ ከም ፕላስቲክ፣ ትውርወር ከም ተመን፣ ንርእሲ ሓያላን ንምኩሓን ተድንን። ሕጅስ ካብ ማህጸን እዩ ካብ ቡቕሊ፣ ካብ ስጉምኻ ራኢኻ ዝነውሕ፣ ማሕንቖ ትሓንቕ ሓሊፍካ ትጸንሕ። ብህዋ ዲኻ ትስጉም ወይስ ብሜረት ትረግጽ? ከመይ ከመይ ደኣሉ ልዕሊ ሮኬት ትነፍጽ? ግድላት ኮንካ ተመሳቕል ሕቶ፣ ምስ ንፋስ ትቀዳደም ካምሲን ዘራጊቶ። ተዓወት፣ ተዓወት፣ ፈሊንካዮ ነጥበ መቐይሮ፣ ሕዱር ሕማም ኮንካዮም ናይ ከብዲ መንሽሮ፣ ካብ ካዕበት ምህርቲ የሕፊስካዮም ዜሮ። ኣካ ረኣኻና፣ ኣካ ረኣኻና ኣብቲ ሃዋህው ናይ ፈተነ ቅድስ፣ ነስናን ዝተሓስበ ከንፈር ክነክስ፣ ምስ ትርግታ ልቢ ገጽ ምስ ተኣስረ፣ ፖድዮም ተሰቒልካ ኣርኢኻና ስረ። ደጊም ኣንበልቢልካያ ባንዴራ ሕድሪ፣ ሰማይ ጠቀስ ኮይና ኣልቢስካያ ክብሪ። ኣገናዕ፣ ኣገናዕ፣ ንስኻስ ኩራዕ፣ ኩራዕ፣ ኩራዕ። ካብ ጫፍ ምድሪ ክሳብ ጫፍ ሰማይ፣ ክብሪ ሂብካና ክብሪ ሃብካ፣ ብሉጽ ፕሮፌሽናል ተቐዳዳማይ ቢኒ፣ ቢንያም ግርማይ። ስዒድ ሳልሕ ቡንቲ፣ ጎስጓስን ሓበሬታን ክፍለ ሰራዊት 84፣ ጉጅለ ባህሊ ኣይዳም። ሄሎ። ሄሎ። ሰላም፣ ሰላም፣ ከመይ ኣምሲኻ? ሮቤል ሮማ። ድምፂ ሓፋሽ ደዊልካ ኣለኻ? ሕራይ፣ ኣብ ጽቡቕ ናይ ቢንያም መን ክብል? ሓጎስ እየ ዝገልጽ። ሰሎሙን ካብ ሰረጃ። ሕራይ ሰሎሞን፣ ከመይ ተኸታቲልካያ ሎም መዓልቲ? ጽቡቕ፣ ብጣዕሚ ናይ ቢንያም ብዝኾነ ዋላ ቃላት እዩ ዝሓጽር። ኣነ ከምዚ ሓጎስ ኣብ ህይወተይ ብጣዕሚ ኣድኒቐዮ ብዘይ ቀልዓለም። እንታይ ሓጒስካ? ቢንያም፣ ዋ፣ ቢንያም ማዕረ ክንድዚ ንዓለም ከጨንቓ ብዛዕባ ኣፍሪቃ ከጸውዓ እንከሎ፣ ንኤርትራ ሓሊፉስ ንኣፍሪቃ ከጸውዓ እንከሎስ ቀሊል ኣይኮነን። ሰሚዕኩም ዶ ጥዑም ወረ? ሰሚዕኩም ዶ ጥዑም ወረ? ኣብ ቱር ዲ ፍራንስ ዝተገብረ፣ እቲ ብሉጽ መንእሰይ ካብ ኩሉ ዝሕረ፣ ብደረጃ ኣፍሪቃ ሪከርድ ሰበረ። ናትናስ ተኣምር እንድዩ ፍሉይ ኮይኑ በቃ፣ ኣህጉር እኳ ተሓቢነን ናይ መላእ ኣፍሪቃ። ደሓን እቶ ቢኒ ዕድመን ጥዕናን ይሃብካ፣ ኣርእስቲ ማዕከናት ዓለም ኮይኑ ስምካ። ሓባበክ ዓሸራ ተስታሂል ቢንያም ግርማይ፣ መንገብገብ ፈጢርካ ትበርር ናብ ሰማይ። ተርፋዕ ሌሁም የደክ ወተጉል ኦሮማይ፣ ወኣነ ልወሒዱ ፊል ዓለም የለን ከምዚ ከማይ። ሞራልካ ላዕሊዩ እቲ ፍሉይ ብልጫ፣ ጸወታ ተማእዝን ከም ናትካ ምርጫ። ዓወት ጻዕሪ ይሓትት ኣይርከብን ብዕጫ፣ ሓያል ዝዳንጋኻ ተሪር ከም ናይ ቅጫ። ሓምሊ ቀይርካዮም ልክዕ ከም ኣልጫ፣ ቆርበቶም ሓደ ዓይነት ጻዕዳ ሓውሲ ብጫ። ቆርበትካ ግን ፍሉይ ከደራይ ኣፍሪቃ። ፈበጠሉን ምን الأبطال، أنت الوحيد يا ولد في القارة الأفريقية وبالخصوص في هذا البلد. ለሸባብ እብ ከሸነ ወበኪት ምስልከ ልትወለድ፣ ወነስሩ ልጄተ ቤሁ ካነ መሕሩሙን ልልአበድ። እንተ ሐበን ክለ አፍሪቃ እንተ፣ ለዐውተ እቡ ልትአከድ። You are the best winner وأنت الكوكب الأسود. أنت علم جديد يرفرف في باريس، and you are too difficult question ለኢረክበ በሊስ። ምብራር ልማድካ እዩ ክምለእ ሸማል ዓሲስ። ዓወታት ነይሩ እንድዩ ናትካ ግና ሓፊስ። መወዳድርትኻ ረብሪቦም ክሓድገውካ እቲጊስ። ናብ ፖድዩም ደይብካ ኣብ ማእከል ከተማ ኒስ። ንመላእ ኣፍሪቃ ዝውክል أصبحت اليوم عريس. نحن بك فرحانين again and again، واقفين لانتظارك till you are coming من كين. ወረ ዐውተ ሌጠ ኢኮን جئتنا بالنصرين، عشانك إريتريا تفتخر، ኣፍሪቃ ከኣ ትሕበን። ኣብ ልቢ ኩሉ ኤርትራዊ ኣለኻ ما تنسى أبدا. እንሰር ዲብ ቀበት ዐድ እት ሱግ ለሀለው እት ከደን፣ ወዲብ በረ ለነብሮ እት ናይ ካርጅ ሰከን፣ كلهم واقفين معاك ካብ ጅቡቲ ናብ ዋሽንግተን። ሓበን ዓዱ እንታ ኣንበሳ መሐጎሲ፣ ኣብ ትጽቢትካ ኣለና ብደውና ንውዕል ነምሲ፣ ለሐየት እግል ንትከበት ናይ ዓወትና ቀላሲ፣ كلنا واقفين طابور في شارع أسمرة الرئيسي، من شدة الفرح نسينا حتى الأكل، ምሳሕ ይኹን ቁርሲ። ንዓኻ ትጽበላ ዓዲ ብምልእታ፣ መኹርዒ ሃገሩ ክትቕበል ብጣቕዒት ብዕልልታ፣ ከበሮ ተጸልዩ ተዳልዩ እምብልታ፣ ኣብ ጎደናታት ክስማዕ ታሕጓስ ዝገልጽ ፊስካ፣ ደሓን እቶ ጎቦዛይ ደበኽ በል ቀልጢፍካ፣ ብኣካል ብቴሌቪዥን ክንርእየካ ብቐጥታ፣ ብኣካል ኣብ ኤሪ ቲቪ ክንርእየካ ብቐጥታ። ሳልሕ ሙሳ ዓሊ፣ ወድ ሓቢብ። ክቡራት ተኸታተልቲ፣ ናይ ዮሃና መልእኽቲ ኣብ ምቕባል ኢና ዘለና። ሰሎሞን ካብ ሰረጀቓ ቀዲሙ ደዊሉ ጸኒሑ፣ ናይ ዮሃና መልእኽቱ ከይዛዘመ ኣብ መንጎ ቴሌፎን ተቖሪጻቶ ኣላ። ሕጂ እውን ቴሌፎን ኣለና። ሄሎ። ሄሎ፣ ደቤተን ሳሮን። ሰላም፣ መን ክብል? ሄሎ፣ ፈይሰል ካብ ኣስመራ። ሕራይ፣ ናይ ዮሃና መልእኽትኻ ክትቅጽል። ሕራይ፣ ሎማዓንቲ ናይ ቢንያም ዓወት፣ ናይ ህዝቢ ኤርትራ ዓወት፣ ናይ መንግስቲ ኤርትራ፣ ናይ ኩሉ ኣካላት ስፖርት፣ ናይ ብምሉእ ህዝቢ ዓወት እዩ። ኣዝና ተሓጒስና፣ ምስሊ ኤርትራ ብዓለም ርኢናያ። ናይ ብሓቂ ዘሐጉስ፣ ኣዝዩ ዘሐብን እዩ። ንመጻኢ ኣብ ዘርሕው መንገዲ እዚ ኣሮን ሓወይ፣ ናይ ብሓቂ ኣዝዩ ዘሐጉሰካ ኣቀባብላ ናይ ህዝቢ ርኢኻዮ ኢኻ። ናይ ብሓቂ ስምዒትካ ዘቐልቀልካ ንኤርትራስ ሰለስተ ኣርባዕተ ግዜ ከማን ክትገብረላ ዝግበአካ ኮይኑ እዩ ዝረኣየኒ። ኣነ ናይ ብሓቂ የሐጉሰካ፣ ኣዝዩ ዘሐጉስ፣ ናይ ብሓቂ ተሓጒስና ሎማዓንቲ። ቢኒ ምስሊ ኤርትራ፣ ኤርትራ ምስሊ ቢንያም ምዃኑ ኣረጋጊጽና፣ መንግስትናን ህዝብናን ሓደ ምዃንና ከኣ ሎማዓንቲ ብዓብዩ ርኢኻዮ ኢኻ። ነቲ ድሙቕ ስነ ስርዓት ኣቀባብላ ምስ ተዓዘብካ እንታይ ተሰሚዕካ? ካብቲ ዝነበረ ሓጎስ፣ ዝያዳ እቲ ኣብ ቱር ዲ ፍራንስ ዝጭበጥ ዝነበረ ኣብ ግዜኡ ዓወታት፣ ናይ ሎም መዓልቲ እንታይ ፍሉይነት ነይርዎ? እቲ ፍሉይነቱ ኣበይ ድዩ ዝረኣየካ ኣሮን? እቲ ናይ ቱር ዲ ፍራንስ ክንሪኦ ከለና እቲ ጸወታ ኣዝዩ ምስ መሳተኻ ገለ ኮንካ ኢኻ ትሪኦ። ሎሚ ግን ብዕድመ ኣዝዩ ንእሽተይ ካብ 2 3 ዓመት ዝንእሱ ቆልዑ ባንዴራ ሃገሮም ሒዞም፣ ናይ ቢንያም ስእሊ ገይሮም ክትሪኦም ከለኻ፣ ኣዴታት ብዓብዩ፣ ዓበይቲ ኣዴታት ብዕድመ ኣዝየን ዝደፍኣ፣ ዕድመ ዝደፍኣ ኣዴታት፣ ሃገረይ፣ ወደይ፣ ባንዴራ ኢለን ክወጻ ከለዋስ እንድዒ ክትቆጻጸሮ ኣይትኽእልን ኢኻ ኣሮን ሓወይ፣ ወላ ሓንቲ ክትቆጻጸሮ ኣይትኽእልን ኢኻ። ህዝቢ ኤርትራሲ ካብ ዓመት ናብ ዓመት፣ ካብ ሰዓት ንሰዓትሲ ኣብ ሃገሩ፣ ኣብ መሬቱ፣ ኣብ ሓድነቱ፣ ኣብ ፍቕሩ፣ ኣብቲ ዓወት ናይ ሓደ የምጻዮ ሓደ የምጻዮ ብዘየገድስ ነቲ ዓወት ናይ ምድማቕ ባህሪ ኣለዎ። እዋ። ዓወት ናይ ምስራሕ ኒሕ ምሽ ኣሎ። ዓወት ክትሰርሕ ትደሊ እንዲኻ። ኤርትራዊ ኩሉ ግዜ ዓወት እንዳሰርሐ ዝኸይድ፣ ታሪኽ እንዳሰርሐ ዝኸይድ ህዝቢ እዩ። ነቲ ዓወቱ ከዓ እንዳድመቐ ንበዓሉ ከምዚ ዓይነት ህዝቢ ተኣኪቡ ብዘይ ዝኾነ ነገራት ብሰላም ክውዳእ ክርኢ ከሎ እኮ ጭውነት ናይቲ ህዝቢ ኤርትራ ኣብ ዓወቱ ዘለዎ መግለጺ እዩ ዘርእየካ። ተረዲእካና ኣሎ? እወ፣ ሰማዕካ ኣሎ። ኣዝዩ ከቢድ እዩ፣ ከቢድ። ኣብ ካሊእ ዓለም ክትሪኦ ዘይትኽእል ክንዶ ዓይነት ህዝቢ እሞ ዕድመ ዘይፈሊ፣ ካብ ህፃን ስጋብ ዓቢ ሽማግለ ተኣኪቡ ብዘይ ዝኾነ ሓደጋ ክኸይድ ከሎ እኮ ህዝቢ ኤርትራ ኣብ ዓወቱ ዘለዎ፣ ኣብ ሓድነቱ ዘለዎ፣ ኣብ ፍቕሩ፣ ኣብ ስኒቱ ዘለዎ ነገራት ኢኻ ትሪኦ። ንዐ ክትቆጻጸሮ ኣይትኽእልን ኢኻ። ብዝኾነ ስጋብ ሕጂ ኣብ ሓጎስ ኢና ዘለና ክገርመካ። እስከ፣ ምናልባት፣ ናትና ግምት ክንገብር፣ ቢንያም ግርማይ ከምኡ ዶ ተጸብዩ ነይሩ ኸውን ትብል? ኣይመስለንን። ካብ ገጹ ርኢኻዮ ተኾንካ፣ እወ። ካብ ገጹ፣ ብፍላይ ኣብ ባሕቲ መስከረም፣ ምስ ተኣከበ እኮ ነቢዑ እዩ፣ ክዛረብ ኣይከኣለን። ቢንያም ደኣ እሞ ኣንኳን ብቋንቋኡ ምስ ህዝቡ ሲ ብዘይ ቋንቋኡ ኣብ ማዕከናት ዜና ናይ ዓለም ዝዛረቦ ነበረ ዘረባ ርኢኻዮ ዲኻ? እወ። ኣንታ ይኩን ሓንቲ ነገር ክዛረብ ኣይከኣለን። ኣብ ምስሉ እንድሕር ርኢኻዮ ኸኣ ናይ ምድንፋቕ ናይ ብሓቂ ድየ ሰሪሐ እዩ፣ ኣነ ከምኡ ኮይኑ ተራእየኒ፣ ናይ ብሓቂ ድየ ሰሪሐ እዩ ዝብል ነይሩ። ኣነ ድየ ኸ? ከምዚ ካሊእ ነገር ኮይኑ እኳ እዩ ዝረኣየ ነይሩ። ምናልባት እታ ግዜ ክንጥቀመላ ንድሕሪት ክመልሰካ፣ ኣብ ዓወታት ቱር ዲ ፍራንስ ኣብኡ እቲ እወ። ዓወታት ከመዝግብ ከሎ፣ እወ። ኩሉ ሰብ ነናቱ ጠብላሕታ ነይርዎ ኣብቲ ሽዕኡ ዝነበረ፣ ኣብቲ እዋናዊ ዝጭበጥ ዝነበረ ዓወት። እወ። ገሊኡ፣ ባንዴራ ክተንበልብል ምስ ረኣየ ይሕበን፣ ገሊኡ ስም ኤርትራ ክትጽዋዕ ከላ፣ ይዘልል፣ ገሊኡ ስም ቢንያም ክጽዋዕ ከሎ። ንዓኻ እንታይ ፍሉይ፣ ኣብ ፍሉይ ጦብላሕታ ዝሃረመካ እስከ? እታ ጦብላሕታ ዝሃረመትኒ ኣብታ ናይ መወዳእታ ባንዴራ ኤርትራ ሒዙ ምስ መጸ፣ እወ። ኣብቲ ክድይብ ከሎ ዝኾነ ነገር ክቆጻጸር ኣይከኣልኩን። ሕጂ ኣነ ከም ሰብ ባንዴራ እዩ ምስ ረኣኽዋ ተሸፊንዋ እዩ መጺኡ እታ ባንዴራ። እወ። ሕጂ እንታይ ኮይኑ ብውሽጠይ እንታይ ይረኣየኒ ነይሩ ንዓይ? ህዝቡን መንግስቱን መሬቱን ሒዙ ደይቡ ወዲኣ። እወ። እታ ናይ መወዳእታ ጠብላሕታ እዚኣ እያ። እታ ባንዴራ ኣብ ዝባኑ ገይሩ ምስ ደየባ ሕድረይ ተቐቢለ። ኣብዚ እኮ ክንዝንግዖ ዘይብልና፣ እዚ ኩሉ ውጽኢት እኮ ውጽኢት፣ እቲ ሕድሪ ናይ ሰማእታትና እዩ። ብኩዕሶ ይኹን ብብሽክለታ ይኹን ብካሊእ ካሊእ ሲ ሕድሪ ሰማእታት እንዳተግበርና ንኸይድ ከም ዘለና። ቢንያም ከኣ ኣምሳያ፣ ተምሳል ናቱ እዩ ኣርእዩና። ኣብታ ባንዴርኡ ተሸፊኑ ክድይብ ከሎ ሲ ክብሪ እዩ። ሕራይ እሞ ኣዚና ነመስግነካ። ዝያዳ ግዜ ኢና ወሲድና። የቐንየልና፣ ዮሃና። ኣብኡ ከለኻ ኣሮን። እወ። መበል 37 ዙርያ ዝወለደት ጓለይ ኢልሃም ፈይሰል፣ ሰላም ዮሃና ክብላኻ። ሕራይ ነመስግነካ፣ ኣዚና የቐንየልና። ዮሃና፣ ዮሃና ንመላእ ህዝቢ ኤርትራ፣ ካብ ራስ ቄሳር ክሳብ ራስ ዲሜራ፣ ታሪኽ ምውርራስ ናይ ጀጋኑ ስፍራ። ኤረይ፣ ኤረይ ከም ልማዳ ዓወታት ዓቲራ። ዮሃና ንተግበርቲ ለበዋ፣ ብማዕረ ስጉሙ ነዛ ሃገር ራህዋ፣ ምስ መዲና መንእሰያት ምምስራት ናይ ሳዋ። ሕጂ እውን ሰናይ ዘመን ኮይኑ፣ ቢንያም ግርማይ፣ ቢንያም ግርማይ ቀጠልያ ማልያ ዓቂብዋ። ኣሰይ፣ እዛ ሃገር ሰማእቲ ገለስ ኣለዋ። ጸሊም ኣልማዝ ሓበን ኣፍሪቃዊ፣ ሓበን ባንዴራና ኩርዓት ኤርትራዊ። ቢንያም፣ ቢንያም ግርማይ ዓለም ኣዛሪቡ፣ ስሙ ተወሪቑ ኣብ ፖድዮም ደይቡ። ፈናጢስዎም ቢንያም ጠሓሒሳ፣ ባንዴራ ኣንበልቢሉ ኣብ ፓሪስ ፈረንሳ። ቢንያም ግርማይ ረኺብካዮ ናይ ህዝቢ ትርግታ፣ ብዓወት ወጺኡ ዘደንቕ ብላታ። ኣሰይ፣ እወ ፈቃር ህዝቢ ገሊጽልካ ፍቕሩ፣ ብዓወት ጨዲሩ፣ ዓወት ተደሪሩ። ሰጊርካዮ ቢንያም ብመስተንክር ክእለት፣ ፕሪሞ ወጺእካ፣ ዳንጋኻ ርኢኻና፣ ሓበን ህዝቡ ሓበን ባንዴራና። ጸባ ሰቲና፣ ቢንያም ነብሪ ጎልጎል፣ ርእየካ ከም ነብሪ ክዘልል፣ ቅጅል ኢሉኒ ገበል፣ ገበል ብገበሉ ስፖርታዊ ጽላል። መኪትዎ ቢንያም ተረተር ጎቦ፣ ክትሪኦ እኳ ጋዶ ይትረፍ ክትድይቦ፣ መኪትዎ ቢንያም ስኒ ምንካስ ሓቦ። ኣይ፣ ኣይዓጀበካን ቢንያም፣ ኣይዓጀበካን ቢንያም ዓቐበ ቁልቁል፣ ምርኣዩ ዘጸግም ሃፍ ዘብል ገደል። ኣርኢኻዮ፣ ኣዛሪብካዮ ዓለም፣ ቢንያም ነብሪ ጎልጎል። ወሪስካ ካብ ቀዳሞት ንሕስኒ ምንካስ መርኣያ ጭውነት። ወሪስካ ሓያል ተመክሮ፣ ህዝቢ ረዊ ጠሊሉ ጎረሮ። ኣሰይ! ፈቃር ህዝቢ፣ ፈቃር ህዝቢ ሓጎስ ወሲዑ፣ ባንዴራ ኣንበልቢሉ ክብሪ ተደሪዑ። ማዕከናት ዜና ስምካ እናጠቐሳ፣ ጸሊም ኣልማዝ ኢለን ኣብ ፓሪስ ፈረንሳ። ኣሰይ! ኤርትራ ኮሪዓ ብደቃ፣ ተሰጊሩ ዓለም ኢላ በቃ። ብጀጋና ተሓቢና ኣብ ፖድዮም ደይቡ፣ ኣብ ፖድዮም ደይባ ኣብ ፓሪስ ኣብ ቻይና። ኣየወ፣ ከምቲ ለዋህ ኣደ እናሻዕ ትናፍቕ፣ ስፖርት እውን ከምኡ እዩ፣ ሃገር እዩ ዘማሙቕ። ኤረይ ስማ ብኽብርታት ተወሪቑ፣ ጅግና ተወሊዱ፣ ሓበን ናይ ኣፍሪቃ። ደጊም ኤርትራ፣ ደጊም ኤርትራ ሰጒማ መንጒዳ፣ ወጊድ ኢላቶ ናይ ነገር ጫሌዳ፣ ማእለማ እከያት ፈንጢሳ እገዳ። ቢንያም፣ ቢንያም ግርማይ ሰሪሕካ ቅያ፣ ኪና ኣፍሪቃ ሓሊፉ ኣብ ዓለም ታሪኽ ሰሪሕካያ። ስማ ወሪቕካያ፣ መርኣያ ጭውነት ዓወት ዘይፍለያ። ጸሊም ኣፍሪቃዊ ታሪኽ ይሰኒዱ፣ መስተንክር ቅይኡ ፈንጺዎም ጸዓዱ። ስምካ ተወሪቑ ብቐጠልያ ማልያ፣ ሓበን ይሰማዕካ ቢንያም ግርማይ፣ ቢንያም ግርማይ ብቐጠልያ ማልያ ሰሊምካያ ኤረይ። ጅግና፣ ጅግና ቢንያም ግርማይ መኪትዎ ኣስተውዒሉ ረጊኡ፣ ዓለም ኣገሪሙ ብሪሞ ወጺኡ። ርእሶም ኪዳነ፣ ጉጅለ ባህሊ ኣኽራን ክፍለ ሰራዊት 60። ክቡራት ተኸታተልቲ፣ ብምኽንያት ድሙቕ ስነ ስርዓት ሎሚ መዓልቲ ዝተገብረ ኣቀባብላ ፕሮፌሽናል ተቐዳዳማይ ብሽግለታ ቢንያም ግርማይ፣ ናይ ዮሃና መልእኽቲ ኢና ነመሓላልፍ ዘለና። ሓንቲ ቴሌፎን ተቐቢልና፣ ድሕሪኣ ግጥሚ ጌርና ንዳግማይ ዜና ግዜና ክንገድፎ ኢና። ስለዚ ናይ መወዳእታ ቴሌፎን። ሃሎ። ሄሎ። ሰላም፣ ሰላም። ከመይ ውዒልኩም? ሰላም፣ ከመይ ኣምሲኺ፣ ከመይ ውዒልኪ? ኣነ ህድኣት እየ ካብ ግርማይካ። ሓራይ ህድኣት፣ ከመይ ውዒልኪ? እግዚኣብሔር መስገን፣ ብጣዕሚ በዚ ናይ ብንያም ግርማይ ተሓጎሰይ መግለጺ የብሉን። ዮሃና ንመላእ ህዝቢ ኤርትራ፣ ዮሃና ንምክልኻል ጅግና ሓይልታት ኤርትራ፣ ዮሃና ንምስጢር ዜና፣ ዮሃና ንኩሉም ህዝቢ ኤርትራ። ሓጎሰይ መግለጺ የብሉን። ብራድዮ ክከታተሎ ውዒለ፣ ሓጎሰይ ወሰን የብሉን። ዮሃና ንኩሉ ብሓበራ፣ ንፕረዚደንት ኢሳያስ ኣፈወርቂ፣ ንኩልኩም ህዝቢ ኤርትራ። ኣብኡ እንተዝህሉ፣ ኣስመራ እንተዝህሉ፣ ብቲ ናይ ምቕባል ስነ ስርዓት ዶ ኢልኪ? ኣየወ፣ ኣበይ እሞ ግርማይካ እንዲ ቦታ እምበር መግለጺ ይብሉን ሓጎሰይ። ዮሃና፣ ዮሃና በለለይ ንኩሉ መላእ ኤርትራ፣ ምክልኻል ሓይልታት ኤርትራ፣ ዮሃና ንሚኒስትሪ ዜና፣ ንዓኹም ንኩልኩም ዮሃና። ሃራይ ህድኣት፣ ዮሃናኺ ተመሓላሊፉ ኣሎ። ስለ ምድዋልኪ ነመስግን፣ የቐንየልና። ሃብሮማይ፣ ሃብሮማይ በዓል ስረ፣ ከም ዓረዝ ዝተዓንቀረ፣ ብንያም ግርማይ ታሪኽ ዝሰነደ። ኣብ ቱር ድ ፍራንስ ዓወት ክሓፍስ፣ ኣንካርኤናይ ናይ ጎብለል ጎባልል ቅልስ፣ ወዲ ግርማይ ባንዴራና ሰቒልዋ ሰማይ፣ ፕሪሞ ወጺኡ ናይ ቀዳማይ ቀዳማይ። ኣንታ እዚ ኤርትራዊ፣ ብሳይክል ይኹን ኣትሌት ንልቢ ዘርዊ፣ ብጽንዓቱ በሰላ ሃገር ዘሕዊ፣ ዓንተር ስዋድያ ሰዋዲ፣ ጽሩይ ዘርኢ ዝፈሊ ካብ ጉርዲ። ገሪምዋ ዓለም፣ ስምና ሰማያዊ ቀለም፣ ኣብ ሽግር እንዕለም፣ ሻምፕዮን ዓለም እንሽለም፣ ሃብሮማይ ኣቢልዎም ማይ ማይ። ስለዚ ዓልል ኣዴታት፣ ደብሉ ኣቦታት፣ ብንያም ግርማይ ንዓለም ኣቢልዋ ማይ ማይ። ኣንበልብሉሉ ባንዴራ፣ ፈልሲ ስዉእ ዳግማይ ሃጢራ፣ ኣስፋሕፊሓ ጉንዲ ሰራውራ፣ ኣብ ርእሲ ዓለም ኤሮ ሓዲራ። ማህፀን ትሽዓተ፣ ሃገር ይብል ኣሎ ሓደ ድሕሪ ሓደ እናኸተተ፣ ሰዓረ ይብልዎ ዓወት ምስ ዓተረ፣ ከምዚ ኤርትራዊ ብስርኡ ዘመስከረ። ንቆበሎ ነዛ ሃብሮማይ፣ ስም ሃገሩ ዝሰቐለ ሰማይ፣ ኣፍሪቃዊ ሕብሪ ኸደራይ፣ ብንያም ግርማይ። ኣየሩ ተቐበልዋ፣ ብናይ ሰማይ ለበዋ ሓለዋ፣ ናይ መሬት ዕምበባ ሰልምዋ፣ ብርጋጽ ኣሰሩ፣ ፈልሲ ስዉእ ኣመስኪርዋ። ኣንታ ቆራጽ በዓል ሓሞት፣ ንሶም ክመልሱኻ ካብ ቅድም ንዳሕሮት፣ ሕልኮ ግጥም ነይሩ ኣብቲ ዓቐበት፣ ዓወትካ ዘመስከርካ ካብ ኣፍ ሞት፣ ከመይ ዘይንቕበለካ ኣሰር ቀዳሞት። ዕዳ ዘይብሉ ብሃገሩ ዝመሓለ፣ ብንያም መጺኡ እናዓለለ፣ ብዳንጉኡ ዓለም ዝኾለለ። ይነስነስ ሰቲ፣ ቀጠልያ ማልዮም መንጢልዎም ካብ በዓቲ፣ ትመስሎም ነይራ ናቶም ርስቲ፣ መስኪሩሉ ስኒ ምንካስ ምስ ኩርምቲ። ይነፋሕ እምብልታ፣ ነዛ ሃብሮማይ ይስኢነሉ መሰታ፣ ዓለም ዝረገጸ ብሕምብርታ፣ ሕቡእ ወርቂ ዘምጸ ካብቲ ጸላም ከውታ። ብንያም ግርማይ፣ ብዓወትካ ሃጢረ ብዘይ እኽለ ማይ፣ ብስምካ ዓሊለን ኣዕዋፍ ሰማይ፣ ዓወት ንሓፋሽ ይብል ኣሎ ፍጡር ከማይ። እወ፣ ዓወት ንሓፋሽ ይብል ኣሎ ፍጡር ከማይ። ካብ ገብረህይወት እስቲፋኖስ ተኺሎ። ዓወት ካብ ጻዕሪ እያ።